في مسجانا خنا جرس خنا فريك فت مسوات باب لكاني تزيكون اسم قرب كل كان ري مسوات مرارايت وغوني خم مسوات أملاخ صور منفسي وأملاخ نصورن كت نبايت ونقوني خا نتيم تسجها سنة جبر الله مكاتيات إرسال من الدق شعب موسى صدق بزحر مسواتي بملء مسوات بحق لك عيشوا عم مسويها أراح أقرب لك أيام هالليلويا سؤالت كزير كاسم كرسون كسين أملاخين مسكانا قرب له حتى يعطيك حد قال لك ألم منه وأجزابير كاب عم أنا بقى ويتهادم تيسما نأذان كان رب دم سمه الله يقلبه وأجزابير أبسان تتقاصت ركاس ويتها من دو كلي كنا خم أنت خفر رتام سقله أجزابير تصبه نفسي تصبه الله بقالوا أنت سفاق برالله حلفاته حتى تصبه حلوتي وحلفاته حتى تصبه حلوت نفسي أجزابير تصبه الله سهل أب أجزابير بزعم دحانك أو يمه وإسرائيل نجزابير تصبيه نسون إسرائيل كاب كل أبس أكد حنا أيو هاللويا آمين هاللويا مزمور 130 حدا وإجزابير لبي تعبينا عندي قال إلى بلان أب جيستو إلى النجار أي ملالسن سياحد أقواس وقبل خوا كم تبز حدا جهزان أب حق في عديو نفسي كم تبز حدا جهزان أبيكم ويا عطا إسرائيل أب أب حج نزل العالم بإجزابير تصفى كبر هالليلويا آمين هالليلويا مزمور 130 كلتن وإجزابير نداويت كل مكر وذكر له نسون إجزابير كم زمحاله بوتا إجزابير محدرنتنا يعقوب سلطان كسعزر كبسي بحق نابدون كان بيته أتون أمن سفعرات هاي ديبن نعنتي دكاس نخبر عيني ون سلام تايه بنيلو نتنا يعقوب سلطان كم تمام أذكر له نهوب زعبا بإفراتا سمعنا أمور رعار رخبنا يا نعم حضرون أتو أمرقس أقرو نسكت وقزابير نسخان تاوت حيل خان تنس نابو تعرف تخانعا كانت كالسد كيلبسو قدسان كادما علل يبالو من انت داويت باريا خيلكا قس بوكاي تملس زابير نداويت كافر غرسها أوزفان كاها قمت ولد كا خدانين نتسمهرو من مسكرين تحلو ولدهم دما بزفان كان حواره قمتي أميلو بحق محللو كابو واي كرحقني إجزابير نسيون حاري وايمو محدري أخذكم بهاقا زي أنا حوارو معرفيتيا بهيقا يا أمو أبزي أخنبري نسي سايا سبيقا خبارو ندخاتاتان غيرا خسقبومي نخاهناتا مدحان كالبسومي كبسانا خاابا حقوس علل قبل يوم أبا أقرن داويت كبوكولي نقوب أي مبرهاتي عدالوه نسألاتو نور خلبسومي أبلع لي جنازة ودخن صبارقي هالليلويا هالليلويا مزمور 133 إنه أحوات بحد حبيرهم كنا بروس كندي سنين كندي تعمنيو كم تقبل زيتي أبرسي أبجحمي عرون نبت زفر لبس زور اليو زيابير أبرغتني وتنزل على من عزيز يمو كمتي ناب أغران سين زورت اللي هرمان يو هالليلويا آمين هالليلويا إنه أتم بليتي أبيت إجزابير تقوموا كلكم باروت إجزابير نجزابير بارخوه أعداوكم ناب مقدس والألو نجزابير كأبارخوه سماين مدرنز جبر إجزابير كابتيون يبارك هالليلويا آمين هالليلويا مزمور 130 شوقات أبتقار بارات بابلون تقمتنا نزيون ذكرنا بخنا مسنقوتاتنا أفيد أب آزرلو أبولا سقلنا እቶም ዝማርኹና ናይ መዝሙር ቃላት ካባና ደለዩ እቶም ሰቀይትናውን ሓደ መዝሙር ጽዮን ዘምሩና እንዳበሉ ክንሕጎስ ለመኑና ከመይ ጌርና ኢና እሞ መዝሙር እግዚአብሔር ኣብ ምድሪ ጓና ክንዝምር ኢየሩሳሌመይ እንተረሲዕክስ የማነይቲ ኢደይ ትረሳኣኒ እንተ ዘይዘክረክስ ንኢየሩሳሌም ከዓ ሓለፋ ኩሉ ሓጎሰይ እንተ ዘይገረያስ መልሓሰይ ኣብ ትንሓገይ ትጣበቕ ወእግዚአብሔር نتم أفرسو كسع مسرة أفرسو أزبر دقيدو بمعرتي يرساليم ذكرهم أتي
ሓንዊ ዘሎ ጓል ባቢሎን ሕነ እቲ ዝገበርና ዝፈድየኪ ምስጉን እዩ ንህፃናት ሒዙ ኣብ ከውሒ ዝጭፍልቆም ምስጉን እዩ ሃሌሉያ አሜን ሃሌሉያ መዝሙር 138 بملؤ لبي أمسكنك أبكرني أمالختي مسكنها زمر نقالك حلف كل اسمك عبي هاي أخمو ناب قدس مقدس كار بلا خسجد اسمك ونسلسه لخان حق خاني لخمسكن إيه بتهزوع كل معلت ملس كالي أتبع خاني لنفسي أبرتع خيا ويتاي كلهم نجستات مدري قالات أفكا سميعهم كمسكن خيام كبر እግዚአብሔር ዓብይ እሞ ብዛዕባ መገደታት እግዚአብሔር ክዝምርዮ እግዚአብሔር ልዑል እሞ ንትሑት ይርዮ ንዕቡይ እውን ካብ ርሑቕ የለልዮ ብማእኸል መከራ እኳ እንተኸድኩ ንስኻ ህያው ትገብረኒ ኢድካ ብኩራ ጸላእተይ ተዘርግሕ የማኒት ኢድካ እውን ተድሕነኒ እግዚአብሔር ክፍጽመለይ ጐይታየ ጸጋኻ ንዘለዓለም ይነብር نتكبر داوكاي تحدوكو هاليلويا امين هاليلويا مزمور 241 ويتاينا باخاي او الله قلطيفك مصلي كصوعك كله ندمصي صمبلو صلوتي اب قدمخا خم عطان ملعال ايدي كم مسواعت مشيت يكون ويتاينا افيك افير غبرلو دغ كنافري حلو نس جبرت كيرسي أن كي جبرسي نلبي نابك فات أي تزوم بلو أنون كابتو تعم بلعوم أي بلع صادق يو عني لو هات إيو يزل فني زيت رأسي إيو رأسي أي بيو بسألتي جناب بأكيوم إيو فرطهم بجدل مستعدفو على تي تعم وهانو خصم إيو كنت سن مدري زت اللمون زحارسون عزمتنا هم أب سئول تبتنه وإجابير ويتها عينتنا بخاين أبغى أوكل الله لنفسي عيتخاوة كابت تزود لي متزودين كم مثلا ترى قبرت كين حلوني أنا حلف كل غص رسيان أم متزودي أمي ودو هاليلويا امين هاليلويا مزمور 240 قلتن بعوتانا بእግዚአብሔር أوي بدمصينا بእግዚአብሔር مهلل الله وهي يابقدميو خعو شغاري يابقدميو نغر منفسي وشتي مسمهمنه مقدي فلطكا ابتا زحلفه منقدي مفنطرا زحلفلا منقد مفنطرا حبو لي ابي مان طمتمو رئ زفلطني يلبون معقوب سانكو ننفسي قدز قبر الله يلبون واግዚአብሔር نباخا اوخو نسخا معقوبي أم مدري يا وانقديها أبو زحمة كلا يزلهم مو أو ياتي سمع حلوان حيلو مني أممو كابسة قوقتي أنا قفني نسمكا خماسوس نفسي كما أسرت أو صايا سناي كتقبل اللي خامو صادقان كخبوني يوم هاليلويا آمين هاليلويا هاليلويا نفسي نجزابير أمسجني بهيوتي كلخون نجزابير كمسجنو كسعزل لخون أملاخي كود سوي بمسافنتي بتيك رد زيك على ود سبع يتوكلوا تنفاصي واتس نام مريتي ملس بتا معلتتي هاغناو يتفق أملاخي أيكوب زرديتو تسفوغ أب جزابير أملاخ زجبر سبسو يو نسماين مدرن نبحرن أو زلو خلون زجبره نحكي خسعزل العالم زحلو نتوقعات فتحيز وتعلم نتوميات انجيرا زهبهم نسويو اجزابير نسوراتي فتحهم اجزابير نعين تعوراتي خفتن اجزابير نزدنون يغنعهم اجزابير نصادقان يفكرهم اجزابير نسدة النعثات يعقبهم اجزابير نزغتا من مبلتن ياليهم نما قدر السيان قناي تواويا اجزابير نزل عالم ينقس ووصيون أملاكين ولولو لدي نقص هاليلويا آمين هاليلويا مزمور 240 شوعتن هاليلويا نأملاخنا بمزمور موداسنا أيو طعوم يوم مسغانا يقبا እግዚአብሔር ኢየሩሳሌም ይሃንጽ
ንስድዳት እስራኤል ይእክብ ኣሎ ንልቦም ተሰብሩ ይፍውስ ንቆሳሎም ይዘንን ቁፅሪ ከዋኽብቲ ይቆፅር ንኩላቶም በብስሞም ይሰምዮም ጎይታና ዓብይ እዩ ሓይሊ ብርቱዕ እዩ ምስ በዓሉ ወሰን የብሉን እግዚኣብሔር ንትሑታት ይድግፎም ንረሲኣን ግና እምድሪ የውድቆም ንእግዚኣብሔር ብምምሳው ዘምርሉ ንኣምላኽና ውዳሴ ብመሰንቆ ዘምርሉ ነቲ ንሰማያት ብደመና ዘጎልብብ ንምድሪ ዝናም ዘዳሉ ናብ ኣኽራን ሳዕሪ ዘብቁል ነቲ እንስሳ ንዝምህለሉ ጨጫዊት ኮኻትን ዝምግብ ዘምርሉ ንሓይሊ ፈረስ ኣይበጎም በእጋር ሰብ ኣይሕጐስን እግዚኣብሔር በቶም ዝፈርዎን ጸጋኡን ዝጽበዩ ይሕጐስ መሃርሃር መዓጽኺ ኣጽኒዑ ንደቅኺ ኣብ ማእኸልክሪ ባሪኽዎም እዩሞ ወ ኢየሩሳሌም ንእግዚኣብሔር ኣመስግኒ ወጽዮን ንኣምላክ ወድሲ ኣብ ወሰናትኪ ሰላም ይገብር ብስብሒ ስርናይ የጽግበኪ ትእዛዙ ናብ ምድሪ ይሰድድ ቃሉ ቀልጢፉ ይጐይ ንበረድ ከም ጸምሪ ይህብ ንኣስሓትያ ከም ሓሙኽሺ ይብትኖ ንበረዱ ከም ርፍራፍ ይድርብዮ ከም ኣብ ቅድሚ ቁሪ ኸመን ይቐውም ቃሉ ይሰድድ እሞ የምክኾ ንፋሱ የንፍስ እሞ ማያት ውሕዙ ቃሉን ያዕቆብ ስርዓታቱን ፍርደታቱን ንእስራኤል ነገረ ንኻልኦት ኣሕዛብ ከም ዝከቶ ይገበረሎምን ፍርድታቱ ከዓ ኣይፈለጡን ሃሌሉያ አሜን ሃሌሉያ መዝሙር 148 ሃሌሉያ እግዚአብሔር ካብ ሰማያት ኣመስግኖ ኣብ ኣርያም ኣመስግኖ ኩልኩም መላእክቱ ኣመስግኖ ብዘለኩም ሰራዊቱ ኣመስግኖ ኣቱም ፀሓይን ወርሕን ኣመስግኖ ኣቱም ብሩሃት ከዋክብቲ ኣመስግኖ ኣቱም ናይ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግኖ ንሱ ኣዚዙ ተፈጢሩ እዩ እሞ ንስም እግዚአብሔር የመስግኖ ንዘለኣለም ዓለም ኣቁሙ ዘይሓልፍ ሕጊ ከዓ ሃቡ ንእግዚአብሔር ካብ ምድሪ ኣመስግኖ ኣቱም ገበላት ባሕርን ማዕሙቕን ኩልኩም ኣቱም ሓውን በረድን ኣሰሃይታን ግመን ቃሉ እተስልጥ ሕበብላን ኣቱም ኣኽራንን ኮረቢትን ኩልኩም ፈረይቲ ኣእዋምን ጽሕድታትን ኩልኩም ኣራዊትን ኩላትኩም እንስሳን ለመን እትብሉን ነፈርቲ ኣዕዋፍን ነገስታት ምድርን ኩልካትኩም ኣህዛብን መሳፍንትን ኩላትኩም ፈረቲ ምድርን ኣጉባዝን ጎራዚትን ዓበይቲ ምስ ንኣሽቱ ስሙ በይኑ ልዑል እሞ ግርምኡ ኣብ ልዕሊ ሰማይን ምድርን እሞ ንስም እግዚአብሔር የመስግኖ ንህዝቡን ቀርኒ ኣልዓለ ስለዚ ኩልኩም ቅዱሳን ደቂ እስራኤል እቲ ዝቐርቡ ህዝቢ የመስግኑ ኣሎ ሃሌሉያ አሜን ሃሌሉያ ቅዱስ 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 እግዚአብሔር አምላክ ጎይታ ሰራዊት ወንጌል ሉቃስ ናይ ጎይታን መድሓኒናን ኢየሱስ ክርስቶስ ሐዋርያን ኣገልጋልን ዝኾነ ካብ ወንጌል ሉቃስ ዝንገር ቃል ባርኽ ንኽብሪ መንግስቱ ክብሪ ምስጋና ንግባሎም ኩሉ ሰዓት ንዘለኣለም ዓለም ኣሜን ወንጌል ሉቃስ ምዕራፍ 2 ከፍቕድ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ እዚ ጻድቕ ንኣምላኽ ዝፈርህ ምጽንናዕ እስራኤላውያን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጽሉ ነበረ ብመንፈስ ከዓ ናብ ቤት መቕደስ መፀ ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከምዚ እናበለ ባረኾ ኦ ጎይታይ ነቲ ንኣህዛብ ምግላፅ ብርሃን ህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ መድሓንካ ኣዒንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚኣብሔር ኣምላኽ ይኹን ሰማይን ምድርን ክሓልፍ እዩ ቃለይ ገና ክሓልፍኒ ካብ ኦሪትን ካብ ነቢያት ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ቀልል በለ ጎይታን ደቀ መዛሙርቱ ክርስቶስ ኣምላኽና ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና ኣሜን ክፍልታት ጸሎት እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሃለፈ ዕድመይ ንኩነኔን ንፍርድን ብቑዕ ስለ ዝኾነ ብብዙሕ ሓጢኣተይ ርዕድን እንቅጥቀጥን ኣለኹ ግን ከ ነፍሰይ ገና ኣብ መሬት ትነብሪ ካብ ሃለኹስ ተነስሒ ምክንያቱ መሬት ኣብ መቓብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነምን ዘመስግኖ የልቦን እሞ ካብ ድቃስ ትሕኪት ሰንሲኢኺ ናብ መድህንኪ ብንስሓ ኦ ኣምላኸ መሃረንን ኣድህነን እናበልኪ ተማህፀኒ ስብሃት ለኣብ ወወልድ ወመንፈስ ቅዱስ ኣሜን መዋእል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውንሲ ነብሰይ ንፅር ዝኾነ ምክንያት መሃለወክ ነይሩ ግን ከትፅይፍ ዝኾነ ተግባራት ግን እቲ ሕማቕ ከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰቲዕኺ
ኣብቲ ሸለልተኛን ከዳዕን ስጋ ከለኹ እንታይ እዩ ትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርህ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቀጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ ናይቲ ተቐባል ቀረጽ ኣብነት ብምውሳድ ኣብ ልበይ እናወቕዓኹ ኦ ኣምላኽ ኣነ ገበነኛ እሞ ኣቕረበለለይ ይብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን አሜን። ኦ ንጽሕቲ ድንግል ናብ ባርያኺ እቲ ቁልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፋእ ሓሳባት ካብይ ኣርሕቕ እዩ። ነታ ሕምምቲ ነፍሰይ ብኾንትነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋይ ኢኺ። ኦ ጐይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸዓ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓና። ኦ ጐይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጐይታ ብሩኽ ኢኻ እሞ ፍርድኻ መሃረና። ኦ ጐይታ ብሩኽ ኢኻ እሞ ሓቅነትካ ኣረድኣና። ኦ ጐይታ ብሩኽ ኢኻ እሞ ክብርኻ ኣብርሃልና። ኦ ጐይታ ምሕረትካ ንዘለኣለም ይነብር። ኦ ጐይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታይ ንዓኻ በዲለ እዮ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታይ ኣባኻ ተወኪለ ኣለኹ እሞ ኣድሕነኒ፣ ፈቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ ክብርኻ ኸኣ ናብ ቁኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ዓለም ኣሜን። ኦ ልዑል ጐይታ በኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ጸጽባሕ ሓቅነትካ ድማ ለይቲ ለይቲ ኣዘንቱ። ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ብልዕሊ መስቀል እንታና ዝተሰቕለ መሓረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ብምስጋና ኣብ ሳልሳይ መዓልቲ ካብ ምውታት ተፈልዩ ዝተንስአ ብምስጋና ናብ ሰማያት ዝዓረገ ኣብ ኣቡኡ ዝተቐመጠ ኣብ ሕያዋንን ምውታንን ክፈርድ ከም ብሓድሽ ክመጽ እዩ። ኦ ጐይታ መሓረና። ምስጋና ንኣቦን ወድን መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሓደገልና። ኦ ጐይታ በደልና ይትጸብጽበልና። ኦ ጐይታ ኣበሳና ይቐረበለልና። ኦ ጐይታ ንሕሙማት ህዝብኻ በጽሓዮም እሞ ምንተቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ካ ነብሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና። ኦ ካብ ሓጢኣት ንጹህ ዝኾንካ ጐይታ ርዳኣና፣ ልማንና ኸ ተቐበለልና። ክብርን ምስጋናን ብፍጹም ማዕረግ ቅድስናን ናኻ ይግባእ ኣሜን። ኦ ጐይታ መሓረና። ኦ ጐይታ መሓረና። ኦ ጐይታ ባርኸና ኣሜን። ኦ ጐይታ ብቕዓት ግበረና ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ይሕደገልና፣ ካብ ክፉእ ኣድሕነና እምበራ ፈተና ይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ። ብሕልናኺ ድንግል ኢኺ፣ ብስጋኹን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለክለኹ። ንስኻ ወንስ ብርኽቲ ኢኺ፣ ፍረ ማኅፀንኩም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ንኽሓድገልና፣ ናብ ፍትወቱ ኢየሱስ ክርስቶስ ምንታና ምሕረት ለምንልና ኣሜን።
مسجانا نقدس دنجل مريم أقدس ملت ጸጋ كل جزء دنجل زخون كولايت أملاك عد كريستوس سلام نبلك من أنت حاتياتنا حد قلنا نفقر ودخيس قلتنا عرقلنا نحكينا برهان يسوع كريستوس أملاكنا زولد كلنا قدس دنجل سلام نبلك حاتيات نفسنا حد يقولكم حرنا نبغيتنا لمن لنا وقدس دنجل ولايت أملاك نزر إسب من تأملاتنا ودخ يسوع كريستوس بحدقت حاتياتنا خصقونا لمن لنا وانا حق نقص دنجل سلام نبلكي وانا اماني الى املاقنا زولد كلنا كر عزرنا سلامتا نقربلكي ودنجل بغويتنا يسوع كريستوس تامنت امالاديت حاتياتنا ما انت حد قالنا تذكرنا امين. ما توي صلوت هايمانوت او اد حقኛ ብርሃን ነኽብረኪ او ቅዱስ ድንግል ወላዲት አምላክ መድሕን ዓለም ስለዝወለድክና መጺኡ ከዓ ነፍስና ስለዘድሓነና ነመስግነኪ او ጎይታናን ንጉስናን መድሓኒትና ኢየሱስ ክርስቶስ ክብሪ ንዓኻ ይኹን ንስኻና ንሐዋርያት ሞገሶም ንሰማዕታት አክሊሎም ንጻድቃናት እልልትኦም ንቤተ ክርስቲያን ጽንዓት ንኃጥኣን ሕድገት ብሓደ ዝመለከቱ ስሉስ ቅዱስ ነበስር ንሰግደሉን ነኽብሮን او ጎይታ መሓረና او ጎይታ መሓረና او ጎይታ መሓረና አሜን አሜን። ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር አብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ንጹሕ ህልው ብዝኾነ ወልድ አብ ዋህዱን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ አምላኽ ዝተረኽበ አምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ አብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦም ምእንታና ምእንቲ ሰብ ምእንቲ ድህነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሃመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሞታት ተፈልዩ ተንስአ ብኽብሪ ናብ ሰማያት ዓረገ ኣብ የማን አብኡ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽኡ ንመንግስቱን መወዳእታ የብሉን ጎይታን መህወይ ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሐዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንህድገት ኃጢአት በሓንቲ ጥምቀት ንኣምን ትንሣኤ ሙታትን ንዘለዓለም ዝመጽእ ህይወቱን ተስፋ ንገብር አሜን። ኦ ጎይታ وقيت أطلتنا سمع خاتياتنا حدا قلنا كريالايسون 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 كريالايسون
كريالايسون كريالايسون كريالايسون كريالايسون وسلس قدوس ቅዱስ እግዚአብሔር ጐይታ ሰራዊት ሰማይ ምድርን ብኽብሪ ብልግስናኻ ሙልኣት እየ ንኹሉ እትመልኽ እግዚአብሔር ኣቦ መሓረና ጐይታ ሰራዊት ኣምላኽ ሓይልታትን ምሳናኹም ምክንያቱ ኣብ ግዜ ሽግርናን ጭንቀትናን በዘካኻ ረዳእ የብልናን ኣምላኬ ኣባና ሕደር በደልና ይቕረታና ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ሰራሕናዮ ስውር ጉሁድን ዝኾነ ሓጢኣት ምእንታና እቲ ኣብ ልዕሊ ስመ ቅዱስ ስምካ ኢልካ ጐይታ ይቕረበለልና ጐይታ ከም ምሕረትካ ደኣ እምበር ከምቲ ተግባርና ኣይኹን ምሕረትካ አምላክነ ዋቆበከ ማበሳነ በከ ምሕረትከ አምላክነ ዋቆበከ ማበሳነ በከ بقعات ورنا مسكانا كم زلنا غنصلي بسمايات تنبر ربنا اسمك يقدس من صغاتنا فارك خمسة بسمايكم ودما مدري يخون على تنقيرانا لهم حولنا أنا نزودلنا بدلهم كم زحرقنا لهم بدلنا لو سنة حرقنا فوق فاتحنا النمبر فتنا تتونا من دستين حيلا كبر نزل على أولادك يا آمين ودينا رسول مريم بن يوسف جبريل بلا سلام سلام لك الله أنا غد نقول خير بس قهون نقول خير أدق زعبير بيتا سلام سلام لك الله نسخة نستبرختي خير فلما حسنكم برخي ومرزق صدقاء زعبير وفست الدسي بالك حياتنا حياتنا نفتور خير يسكر رسول انتنا محل من آمين آمين أوجيتا أبدا ساعة معلت زيا أبكر ميخا بتكبار يخون بقال بحساب يخون بكل حواساتنا زحات أنا يو نسخاره روهن مفكر سبن سلزخونكا من تتقدس سمكا إلكا تعرقنا نحدا قلنان أو أملاخ بسلامك نحضر سلاماوي ليتهابنا أبدانا يدكاس جزينا كاب كل جنكت ناس أكبرنا كاب كل خفاتن كاب كل فتنات الآن كحلونا خانا سلام ملاخ كلا أخلنا بسجان برهراهين يتمفكر سب زخاني حد ودخا ويتانا نملخنا مدحنان يسوع كريستوس يتي بؤون مسؤون كبرن وداسين جرمان زلكا معرفة مزخنا وهبه هوت منفس قدسن مسجانا يقبأ كحجين نزل عالم عالم آمين دعرنا بسوا كيف سعد صلوت أوجيتا محرنا محرت كونا بزحلنا أو أمنا بسوا كيف ساعات جزينا بسماينا مدرين بخبرس جدلكا كريستوس أمن أملاخنا بعلنا ويتعقسم بزحمراتهم سنات ملاغار حرحن نتمعنا زقدام يوم حتى ثنياتات محرنا حتى من الصحات من اللي سبيه وتكنبرن برمات زي تدلي من تصبيهم زلوا تصفى سمايات كرهبون كلهم نبدأ حنا تتقدم أقويتا بزا ساعات أنا كل ساعات لما أنا نتقبل يوتناك أنا علنا تأزازات كان قبل مرحنا نفسنا قدس سجانا حساباتنا ننسيت منيتنا ونسمر حمامنا فوز حاتياتنا حدا قالنا كاب كل خفاء حزن سكيات برد عنا بهلون نمكن عقب قدسان ملاك حلونا ناوهدت امنت كان من رحمة انت نابت زي مرمرن زي وسن في الاتكاهم بس احد لنا نسخان زي العالم بروخيخا امين اوغويتا بقعات كبرنا مسكانا حمزلنا ونسلب سمايات نبر ربنا كم كاي قدس من صلاه مصاف اركام تاع سمايكم ما مدري خلنا على مدنا نحن نزود لنا بدلكم حنا بدلنا بدلنا نسانا دقلنا فاضحنا نرفتنا يتونا من قستن حيلا كبرن
ክብረን ዘለዓለም ናትካ ኢማ ኣሜን። ኦ ወዴና ማርያም ቅዱስ ገብርኤል መልአክ ሰላምታ ሰላም ለከለኹ ሰላም ለክለኹ ድናኸ ድንግል ኢኺ ብስጋኹን ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኩም ምልኩ ተጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ሓጢኣትና ክሰርየልና ነፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ሰላም ለኪ ማርያም እምን መግመሪ ተነድርስነ አምደ ባህርይ ዘይታምሪ ጸኒነ ድንግልና ተገኘተ ምልአ ሥጋኪ ተከል አብለሰች ወልድ ዓልየ መካነ አስዮ ለእግዚአብሔር አሐተ በእንተ ኩሉ ዘገብረ ረሲን እምዋስምሮ ግብተ ማርያም ዘሜች እሳተ ረበታ ልሳኑ ዘለቤተ ማርያም ዘኮንቺ ቅድስተ ቅዱሳን መቅደሰ በቅድሜኪ እግዝእትየ ሞገሰ የማነች ባረክን ስልስሰ ሰላም ለፍልሰተ ሥጋኪ ምስለ ነፍስኪ ኢመዋቲ በተሰናወአቲ ድንግል በግል ማርያም ወለተማቲ ሐመረ ተርሴስ ዘሰሎሞን አንቲ ዳይተቢማ ወርቅ ሰላም ለፍልሰተ ሥጋኪ መካነ ፍስሓ ወኑዛዜ ሀበ ኢረእይዎ ወለላዕ ወኢህልይዎ ለትካዝየ ማርያም ህሉት ወሰልባ አምላክ ቅድመ ጊዜ ትፍስሕት ተፈሳይኮ በልብሰትኪ ነጸዚአኪ ርማዜ ሰላም ለፍልሰተ ሥጋኪ እግዚአብሔር ዘባረካ ወአልዓለ ክብራ እምፍልሰተ ሄኖክ ወልደ ባረካ ማርያም ስፍት ወብርት ለተዋካ ይገብሩ በእንቲአኪ ውስተ ሰማያዊት አእካ ነገረ መላእክት አእላፍ ሱባኤ ፋሲካ ለፍልሰተ ሥጋኪ ዘይቀብል ሞገሱ ወዘይነጽእ ባሕረ ተውዳሱ ማርያም ታይካ ለእግዚአብሔር ጽርሐ መቅደሱ ተበሃሉ በሰማያት ለኪያኪ አፍለሱ ማርያም እሰንተ በምድር ታንሶሱ ሰላም ለፍልሰተ ሥጋኪ ማርያም ቀኔሞስ ማርያም አፈወርሄ እንዘ ብርሃነ ይለብሱ ወይትዓጸፉ ሱራዬ ባለ ፍልሰትኪ መላእክት ሰበኩ ኩለየ ሰላም ለፍልሰተ ሥጋኪ ውስተ ልበ ሰብ ዘይተሃለየ እንዘ ትጣጸፊ ጸጋ ወትለብሲ እበየ ማርያም ሥጋኪ ዘተመሰለ ባህሌ ተሃፍረ ሞት
በነጸረ ወርየ እንዘ በደመና ብሩህ ሰማይ ሰላም ለፍልሰተ ስጋች ስቡሕ ዘተሰብሕ እምነ ፀሐይ ወወር ስነ ስብሐቲሁ አብርሃም እንበሌች ድንግል ወንበለ ወልጅ በኩረ ፍስሐ አልቦ ለሞት ማይሰሪሁ ዘፈታ ወሞታነ በሲኦል አንከራ ሰላም ለፍልሰተ ስጋች ለሊቀ ካህናት ዘአደሙ መስዋዕተ መድኃኒት ያይርቅ ቅድሰ ቅዱሳን ቀዊሞ ለመላከ ሞት ጸዋት መላከ በቀል ወተቀይሞ ሚመጠነ አድወዮ ወሚመጠነ አይመሞ ባለ ብዘትች ማርያም ለአምላክ ከተሞ ሰላም ለፍልሰተ ስጋች እማለመ መትት ኃላፊ ውስተ አውደ ኪሩብ ታሃሉ እንዘ ያቅባ ሱራፌ ማርያም ስብሕት እምነት ጽጌያ ዘወራታው ፊናሁ ተሰተምኩ ውስተ ባሕረ ጽልመት ጸናፊ በአመረ ንግሥች ይወትረች ያያድፊ አጥናን ኃይሉ ማርያም ዝክርቺ ለትውልድ ዘየሎ አምሳይተ ምሕረት ማርያም ብርሃነ ምድር ኩሎ ወብፅዕት ማርያም ለክርስቶስ አባሉ ሰላም ለፍልሰተ ስጋች እግዚአብሔር ዘተወሃዳ ወተካፈለ ክበዳ ድንግል ለኢየሩሳሌም በአውዳ ስሂነ ተስካር ወአፈ ወፍረት ጸዓዳ ነገደ ተርሴስ ወደ ሰያት ያበውእ ወጋዳ ሰላም ለፍልሰተ ስጋች እግዚአብሔር ዛላሎ እምፍልሰተ ኤልያስ ነቢየ ሴሎም ውስተ ብሔረ ጽድ ሰደኒ ማርያም በክንፈ አውሎ ለምንተ አነ ወበትኢና እዴሎ እንዘ ይዴገነኒ ሞት ዘይከንን ኩሎ ሰላም ለፍልሰተ ስጋች በሰዋስወ ብርሃን ምጡቅ ከመ ትኩንዮም እመ ለሆርያን ደቂቅ ተሳየጥኒ ማርያም ብንዋይ ሳልችት ከመ ይሳየጣ አመለተ ፍትወት ወጻይክ ዘምጋዋ ፋመስ ሰላም ለፍልሰተ ስጋች ውስተ ብሔር ሱር እንተ ኬንያሃ ወገባሪሃ እግዚአብሔር ማርያም ፍትኒ ማይሰረ ሞት መሪሶ በሰት ፈቅዲ ንግሥተ ሰማያት ወምድር ኢሳነች አግዞቶ ለአትገብር ሰላም ለትንሣኤ ስጋች ለትንሣኤ ክርስቶስ ሙታን በጽላሎት እጅ ክነኒ ማርያም ርግቤ ኤፍራታ ወሰውርኒ ባክናፍቺ አመ ይከውን ኃጢአታ ወአመታገብ ምድር እሳት ማይ ጸንታ ሰላም ለእርገትቺ ሰላም ለእርገተ ስጋቺ ዘተወትነ ቦቱ እርገተ ቅዱሳን አበው ዘባቤች ተአኩቱ ሊቀ ካህናት ተአሮን ማርያም ሰርወትር ዜቶ ስኡለ ይኩን በልብ
ተመስጬ እስከ ነላዕሎ ወታሕቶ ፍሬ ከናፍር ወአፍ ውዳሴ ጭንቶ ሰላም ለጊዮርጊስ ተውሳተ ላውጠ ጻማሁ ወህማሙ ተተላለ መጎሰ ስሙ መልሰ ፍልሰት እጂ ድንግል እንተ ተተውሳዕ ፍልሰተ አጽሞ እንዘ ይብል ሶበ ተለየ አሜን ቀዲሞ ምስለ ፍልሰት እጂ ደምርንሙ ስብሐት ለኪ ማርያም ለአምራቱ ስብሐት ለኪ ማርያም ለወልድ ወላዲቱ ስብሐት ለኪ ማርያም ለመንፈስ ቅዱስ አቦቱ ወቅድስት ወብሩር ኃላፊቱ እምኩሎን ማርያም ሺያች ፈቱ ጣዕማን በረኸታን ያዴና ቅድስት ድንግል ማርያም ክፈለና ጸሎትና ለመናና ጾምና ተቀበለልና በሰማያት ትነብር አቦና ስምካ ይቀደስ መንግሥትህ ትምጻእ ፈቃድከ በከመ በሰማይ ከማሁ በምድር ይኩን ዕለት ምግብና ለማህበና ንሕና ንዝበደልና በደሉን ከም ዝሓደግና በደልና ንዓውሳና እንደገልና ክፉኣትና እምበረ ፈተና ይተትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኦ ጎይታ ናይ ነፍሲ ወከፍ ልማኖ ዘክር ኦ ጎይታ ንነፍሲ ወከፍ ካብ ከርሲ ድዩ ጀሚርካ ዘክር ኦ ጎይታ ነቶም ብቕንዕቲ ሃይማኖት ዝነብሩ ኣሕዛብ ዘክር ንንስቶም ሓሉ ነግባዞም ኣቕንዐ ኣረገውታ ጽንዕት ዝተጨነቑ ባልህ ንዝተበተኑ ኣክብ ነቶም ዝገሹ ምስኣቶም ክድ ነቶም ዝጭነቑ ድማ ኣድሕኖም ነቶም ኣብ ጽንዕን ኣብ መሪርን ኣገዛዝኣን ዝነብሩን ዓለም ዝሓስካ እግዚኣብሔር ኣምላኽና ንስኻ ኢኹም አንተ አዝያለም እግዚአብሔር አምላክን ኣብ ሰማያት ነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምጻእ ብሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ይሕደገልና ካብ ክፉእ ኣድሕነና እምበራ ፈተና ይተትወና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን። ወዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ ነፍሲ ብርኽቲ ኢኺ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢአትና ንኸሓድገልና ናብ ፍትወ ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። ወ ጎይታናን ኣምላኽናን ንመበለት ረዳኢ ነዘኽታማት ተድሕን ሕሙማት ሓኪም ኢኻ ነቶም ዝጎሹ ድማ ወደብን ህድኣትን ኢኻ ንስኻ ናይ ነፍሲ ወከፍ ልማንኡን ጸገም ገዝኡን መርሚርካ ትፈልጥ ኢኻ እሞ ኦ ጎይታ ነዚ ሃገር እዚኣን ነተን ንዓኻ ብምእማን ዝነብሩለን ካልኦት ኣህጉራትን ዓድታትን ኣድሕን ንቅዱሳን ካብ ዕግርግር ካብ ጥሜትን ካብ ወራር ካልእ ህዝብን ኣድሕን ፍቕሪ ዘለዎ ብርሃን ሃበና ካብ ቤተ ክርስቲያንካ ድማ ጥርጥር ኣርሕቕ ምስቶም ናይ ምስጋናኻ ደቂ ብርሃን ዝኾኑ ደምረና ንኣብን ወልድን መንፈስ ቅዱስን ብሓደ ልብን ብሓደ ኣፍን ከነመስገን ሃበና ሎምን ኩሉ ሰዕን ንዘለኣለመ ዓለም ኣሜን። ይእዜኒ ዘልፈኒ ወለዓለመ ዓለም አሜን። ኣብ ችርቤል እትነብር ኣምላኽና ብመላእኽቲ ትምስገንን ትውደስን ናብ ቅዱስ ማሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ ምስጋና ቅድስናኻ ንሃስብ ናይ ሰርጊ ምስጋና ክንፍየልካ ንስኻ ናይ ኩልና ምሕፅንታን ልማነን ተቐበል ሰማያ ምስጢርካ ነሰውዕል ሰናይ ጨና መዓዛ ብእምነት ሃበና ንኩልና ብዘይምጭናቕን ብዘይስዕረትን ብዘይመዐንቀፍን ሓሉ
نجارنا كم من دلهاتنا إنتنا دم كابن معات نفسنا كم من حتيات متعدحن بصلوات كلهم كم تم كفترة عالم زسمر خامسهم بأخذ دحن حوسنا بحاده ود خامس أنوس منفس قدسن مسكانان صنعتم بوزلك من كل سعن نزل عالم عالم يزيني وزلفني ولا أعلم بأنت سلاسيك እግዚኦ ተሳሃለ በእንተ ስላሴከ እግዚኦ ተሳሃለ በእንተ ስላሴከ እግዚኦ ተሳሃለ በእንተ ህላዌከ እግዚኦ ተሳሃለ በእንተ ርደትከ እግዚኦ ተሳሃለ በእንተ ትስብእትከ እግዚኦ ተሳሃለ በእንተ ልደትከ እግዚኦ ተሳሃለ በእንተ ማኅፀና ዘጾረከ እግዚኦ ተሳሃለ በእንተ አይዳዊሃ ለገሰሳከ እግዚኦ ተሳሃለ በእንተ አብራኪያ ላቀረባከ እግዚኦ ተሳሃለ በእንተ አጥባትያ ለሐፀናከ እግዚኦ ተሳሃለ በእንተ ከናፍርያ ለሳማከ እግዚኦ ተሳሃለ በእንተ ዘባና ዛዘለከ እግዚኦ ተሳሃለ በእንተ አይጋሪያ ለአንሰሰዋ ምስሌከ እግዚኦ ተሳሃለ በእንተ ግዝረትከ እግዚኦ ተሳሃለ በእንተ ጥምቀትከ እግዚኦ ተሳሃለ በእንተ ጾምከ እግዚኦ ተሳሃለ በእንተ ሕማምከ እግዚኦ ተሳሃለ በእንተ ተግዞትከ እግዚኦ ተሳሃለ በእንተ ጽፋትከ እግዚኦ ተሳሃለ በእንተ ዘስለቡ ክዳነከ እግዚኦ ተሳሃለ በእንተ ቅስፈትከ እግዚኦ ተሳሃለ በእንተ ኩርዓትከ እግዚኦ ተሳሃለ በእንተ ቅኖትከ እግዚኦ ተሳሃለ በእንተ ስቅለትከ እግዚኦ ተሳሃለ በእንተ ሞትከ እግዚኦ ተሳሃለ በእንተ ርግዘተ ጎቦከ እግዚኦ ተሳሃለ በእንተ ወይዘተ ደምከ እግዚኦ ተሳሃለ በእንተ ግንዘትከ እግዚኦ ተሳሃለ በእንተ ዝህርከ እግዚኦ ተሳሃለ በእንተ ብካያ ለእምከ እግዚኦ ተሳሃለ በእንተ ሐዘና ለእምከ እግዚኦ ተሳሃለ በእንተ ጋራ ለእምከ እግዚኦ ተሳሃለ በእንተ ትንሣኤከ እግዚኦ ተሳሃለ በእንተ ዕርገትከ እግዚኦ ተሳሃለ በእንተ ሥጋከ ወደምከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ
ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ዘተሰባይከ ቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ዘሰከብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተተብለከ በአትርክት በእንቲአነ ስማነ አምላክነ ወመድኃኒነ ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዘርከ መሰንበት በእንቲአነ ስማነ አምላክነ ወመድኃኒነ ዘተምርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ዘልቀ በበህቅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ አርባ መዓልተ ወአርባ ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ዘአረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ ክርስቶስ አንሰሰብከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ ዘመ
በእንቲአነ ስማነ አምላክነ ወመድኃኒነ ኦ ዛቀሙከ ውስተ አውድ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘጠፉከ መልጣህቴከ በእንቲአነ ስማነ አምላክነ ወመድኃኒነ ኦ ዘሰለቡከ ክዳነከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘቀሰፉከ ዘባነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዛልበሱከ ከለሜዳ ዘለይ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘተቆራይከ ርእሰከ በእንቲአነ ስማነ አምላክነ ወመድኃኒነ ዛስተቀጸሉከ አክሊለ ሦክ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘአጾሩከ መስቀለ በእንቲአነ ስማነ አምላክነ ወመድኃኒነ ዘቀነውከ እደዊከ ወእገሪከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘሰቀሉከ ዲበ ዕፅ በእንቲአነ ስማነ አምላክነ ወመድኃኒነ ዛሰዩከ ቢያዘ ምስለ ሐሞት በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘታገስከ ጽልመተ በእንቲአነ ስማነ አምላክነ ወመድኃኒነ ኦ ዘጥዕምከ ሞተ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘረገዙከ ገቦከ በእንቲአነ ስማነ አምላክነ ወመድኃኒነ ዘአውሃዝከ ደመ ወማየ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውረዱከ መስቀል በእንቲአነ ስማነ አምላክነ
በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘወለዱከ ውስተ ጽሕር በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘተንሣእከ በሣልስት ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘአረገ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ዘፈኖከ መንፈሰከ በእንቲአነ ስማነ አምላክነ ወመድኃኒነ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ዘትቤንን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ወካዕበ ናስተበው ቃለ ንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናስተበቅ ወንበደስ ቤታ መሪሃ ብዙ ለመጸባዖት ንጉሥ ለትነብሩ ተንሱ ወለታረሙ ማውሶ ማርያም በቃለ ስብሐት ጸውቁ ወአጽምዑ ተአምረ ድንግል ከመ ትስምዑ ቅድመ ሰላም ለቅድስት ድንግል ምሕረተ አብ ለእመ በግዕ ቡርክት አንቲ ማርያም ቡርክት አንቲ ማርያም ሰናይተ አንቲ ማርያም በጽራከ ተማፀነ ምላነ ስማ አምላከ
ኢየሱስ ክርስቶስ ዘሳለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ በጊዜ ምዳሜ ዋዘን ወልደ ጻድቃን ምግባሮሙ ትምሮም ለነሰ ለለዓልብነ ምግባረ ሰናየ ለእመ መሃርከነ ውእተ አሚረ ትሰመይ ማርያም መሃረነ አብ ሃሌሉያ ተሰሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ ሳይለከ መሃረነ አብ ሃሌሉያ ተሰሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ ሳይለከ መሃረነ አብ ሃሌሉያ ተሰሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ ሳይለከ ለከ ንፌኑ ስብሐት ወለከ ናርግ መሐረነ መሐሪ ኃጢአትና ሰስረ ዋድነ ወተማይፀን ነፍስነ ወስጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሳለን በብዛ ምሕረት ደምስሳ በሳነ ወፈኑ ሳይልከ ላዕሌነ እስመ ውእቱ ሳይል ሃሌሉያ መሐረነ መሐሪ ወተሰሃለ ሳይለከ መሐሪ ኢታጥፋነ ተዘኪረከ ዘትካት እስመ መሐሪ አንተ ወብዙ ሳይልከ ለኩሎ ለይፈው ይሴውከ ሰማይ ወትረ ገሃሊ ዘውስተ ዘውስተ አድኅኖ አምላክነ ጻድቅ እስመ ጽድቅ ቃል ንሳሎ ለአብ ይፈኑ ለነ ሳህሎ እስመ አብ ያክል ለዘሳሎ ስብሐት ሎቱ ይደሉ ሃሌሉያ ኮቴት
ሀበ አምላከ ምሕረት ሀበ ንጉሰ ስብሐት በእግዚእ ወአምላክየ እኩሉ ምግባር እኩይ አድኅና ለነፍሴ ሐዘን ነፍስ አመ ሐዘን ነፍስ አመ ሐዘን ነፍስ ኩሉ ምግባር እኩይ አድኅና ለነፍስ ሀበ አምላከ ምሕረት ሀበ ንጉሰ ስብሐት በእግዚእ ወአምላክየ እኩሉ ምግባር እኩይ አድኅና ለነፍሴ ንሳሎ ናስተምሮ ዘይክል ኩሎ ዋልቦ ዘይሳኖ ናቤከ ተማይዘነ አምላከ ነዳያን ናዛዜ ዙናን ዘይክል ኩሎ ዋልቦ ዘይሳኖ ናቤከ ተማይዘነ ወበከመ አቀብከነ እምነግህ እስከ ሰርክ እቀበነ እግዚኦ እምሰርክ እስከ ነገ ወበከመ አቀብከነ እምነግህ እስከ ሰርክ እቀበነ እግዚኦ እምሰርክ እስከ ነገ ተሳሃልከ እግዚኦ ምድረከ ሃሌሉያ
ስማዕ ጸሎተነ ወስእለተነ ወስረይ ኩሎ ኃጢአተን ስማዕ ጸሎተነ ወስእለተን ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከልየነ ወሚት ማዕተከ እምኔነ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወጸልይ በእንቲአነ አሐዱ ገመድ ወዘረዎ ሥጋሁ ከመ አመድ ወሰልዎ ሀበ ሰብአ ነገሥት ረገጸ ምድረ አንሥአ ሙታነ አባ ጊዮርጊስ በሰላም አደወ መንግሥተ ክብር ወረሰ ሀረየነ እግዚኦ ሳሂለከ ሃሌሉያ ማይደር ሰላምነ ቅድስት ደብተራ እሞሙ ለሰማዕት ወእቶሙ ለመላእክት ንዑንስግድ ኩልነ ሀበ ማርያም እምነ ባርከኒ አባ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳ በረከተከ መላከ ሰላምነ ሊቀ መላእክት ሚካኤል ሰአል ወጸልይ በእንቲአነ አይርግ ጸሎተ ቅድመ መንበሩ ለንጉሥ አብይ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ዋልዎ ንሃብየ እንተ አየ ሰናይት ርግብየ መዓዛ አፉሃ ከመ ኮል ወኩሉ ነገራ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወሰላም መንፈስ ቅዱስ የሃሉ ማእከለክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ
ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ኑ ንስገድ ወንግነይ ላቲ ንንትፈሳ ወንትሐሰይ ባቲ እስመ አምላኪቲ ድንግልና ክልኤቲ ዛቲ ይእቲ ትንቢቶም ለነቢያት ሞገሰ ስብከቶም ለሐዋርያት እሞም ለሰማዕቱ ወእቶም ለመላእክት ላቲ የደሎ ክብር ወስብሐት ወለወልድ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ ፍቅር ለእግዝእትነ ማርያም ንጉረተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ መድኃኒነ ኢየሱስ ክርስቶስ ያሉ ማእከለ ኩሉ ሕዝበ ክርስቲያን
ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ በእንተ መላእክት መሐረነ ክርስቶስ በእንተ መላእክት መሐረነ በእንተ መላእክት መሐረነ ክርስቶስ በእንተ መላእክት መሐረነ በእንተ መላእክት መሐረነ ክርስቶስ በእንተ መላእክት መሐረነ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ሳልለነ ማርያም ወልድኪ ያወፀነ ማርያም ሳልለነ ማርያም ለለሳቱ ተግባረ ደዌ ለወልድኪ ንጥፋ በከንቱ
ከመኔነ እግዚኦ ቀቦሙ ለኩሎሙ ህዝበ ክርስቲያን እግዚኦ ንሳት አክብርቲከ ወአይማቲከ ኩሎም ክርስቶሳውያን እግዚኦ ነሳበነ እንተንዮ እግዚኦ ቀቦሙ መካሰትና መካሪዎስ ወዲነና እግዚኦ ባል ሀገሬትነ ኤርትራ እግዚኦ ለዛፌ ሀገር እግዚኦ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ጎይታናን ኣምላኽናን መድሓናን ኢየሱስ ክርስቶስ ጾምና ጸሎትና ሱባኤና ኩሉ ድማ ተቐበለልና ተቐቢልካ ድማ መዓት ዘቑርር ምሕረት ዘውርድ መወዳእታ ኩልና ዘጸብቕ ግበረልና እዚ ጾም እዚ ንሃዋርያት ሕቶኦም ከም ዝመለስካሎም ሓሳብ ልቦም ከም ዘስመርካሎም ድሌትና ዘማልእ ሓሳብ ልብና ዘስምር ሕቶና ዝምልስ ጾምን ጸሎትን ሱባኤን ግበረልና እንሓቶ መንፈሳዊ እንደልዮ ዘለዓለማዊ እናሓስቦ ድማ ሰማያዊ ክኸውን ኣምላኽና ንስኻ ሓግዘና በረኸት ኣዴና ቅድስቲ ድንግል ማርያምን በረኸት ኩሎም ቅዱሳን ኣቦታትና ሃዋርያትን ክፈለና ቅዱስ እግዚኣብሔር ኣምላኽና ኣብ ጭንቅን መከራ ኣብ ፀበባ ብሕማም ኣብ ቤት ማእሰርቲ ብሓዘን ዘለዉ ኩሎም ቆላሕ በለልና ነፍሳት ኣግብርቲ ከዋይማቲከ ወለተ ጥምቀት ኤልሳቤጥ ኣብርሃ ጽዮን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ምጽናዕ ኸባኻ እማ ኣምላኽና ንስኻ ዝጸናንዓልና ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሃበና حنا نجبدلنا ولولون كم زحلبنا بدلنا عسانا دقلنا وكفى دحنا نمبرنا فتنا يتأتونا من قسن حيل كبر نزل على من عوزت يا مريم ناي قدس جبريل منا سلام لك الله لنا غدا قال غيب سقاخون دجال يرتواب قيتا سراوي سلام لك الله مسخي كم أنس برختي خيف ركر سوم برخي أو ملت تسقى جابير مساقي أو فسد الدسبلك حتياتنا خسر لنا نفتو الدخ يسوع كرسوس من تانا محرات لمن لنا آمين ملاخي ودنقل مريم دسي بلكي نسخي خابا نسبرختي خي ناب كروسوس ودخل من عتياتنا خاد قلنا نعم نولد المنفس قدس كبر مسكانا نقبل لمن كل ساعة نزل على معلى ክርስቶስ ኣምላኽና ንቅዱሳን ደቀ መዛሙርትኻ ንጽሓን ሃዋርያት ካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃን እንደለዩ ግና ኸ ይረኣዩ ነዚ ንስኻትኩም ዝሰምዖ ዘለኹም ክሰምዑ እንደለዩ ግና ኸ ኣይሰምዑ ናታትኩም ግና ዝርያ ዘለዋ ዓይንትኹም ሰምዓ ዘለዋ ኣዛንኩም ብፅዓት እየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ብጥባኣት ክንሰምዕን ክንሰርሕ መጸሎት ቅዱሳን ብቕዓት ግበረና በእንተ ወንጀል ቅዱስ
ويستجاب ذروتهم لإسرائيل ويفوسهم لقسلان لب ويصمم لهم قسلهم ويستجاب ذروتهم لإسرائيل يفوسهم لقسلان لب ويصمم لهم قسلهم ለቁስላነ ልብ ወያተምም ሎሙ ቁስሎሙ ለእስራኤል ዘይፌውሶሙ ለቁስላነ ልብ ወያጸም ሎሙ ሃሌሉያ ቆሙ ወአጽምዑ ቅዱስ ዜናው ለእግዚእነ ወመድኃኒነ ኢየሱስ ክርስቶስ
ዘዝየነ ወማርቆስ ቃለ ወልድ እግዚአብሔር ክርስቶስ ድማ ቅረበለልና ከም ቃል ካንብረና ዝንበብ ቃል ካናዕና ኢማ ኣምላኽና ሰሚዕና ክንነብረሉ ኣብ ክንዲ 1:30 ሰናይ ፍረ ክንፈርየሉ ንስኻ ርዳእና ጾምና ጸሎትና ሱባኤና ድማ ብሰላማ ጀሚርካ ብሰላማ ፈጽመና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት ነግበና ሎምሃበና ንዓና ዝበደሉና በደሎም ከም ዝሓለፍና በደልና ሕዝና ክፋድና እምበራ ፈተና ይተትወና መንግሥትን ሓይልን ክብርን ዘለዓለሙ ናትካ ኢሞ ኣሜን ወዲና ቅድስት ማርያም ብናይ ቅዱስ ገብርኤል ሰላም ለክለኹ ሕላኺ ድንግልኺ ብስጋኻ ወንድልኺ እግዚአብሔር ቤተ ሰራዊት ሰላም ለክሎ ሰላም ለስብረትኺ ከማዘም ብርኺ ወመልተጸጋም እግዚአብሔር መሳኺ ወእግዚአብሔር መሳኺ እዩ ኃጢአትና ሓድገና ነኽተድኺ የሱስ ኃጢአትና ሰሪየልና ነፍልቶ ወድና ኢየሱስ ክርስቶስ መንታና ምሕረት ለምንልና እነሆ ወንጌል መንግሥተ ሰማያት መንግሥተ ወጽድቆ ዘአውፌኒ አውፈይኩ ከሁየ ዲያቆን ነሱ አመኑ እስመ ቀረበት መንግሥተ ሰማያት ኣውሎግ ኢየሱስ ክርስቶስ ወዲ እግዚኣብሔርና ጎይታና ኣምላኽና መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ማርቆስ ዝንገር ቃል ባርኽ ንኽብረ መንግሥቲ ክብሪ ምስጋና ንግባእ ለመን ኩሉ ሰዕ ንዘለዓለመ ዓለም ኣሜን። ወንጌል ማርቆስ ምዕራፍ 7 ካብ ፍቕዲ 32 ክሳዕ ፍጻሜ ሓደ ጸማምን ዓባስን ናብኡ ኣምፂኦም ኢዱ ኸንብረሉ ለመንዎ። ካብቶም ህዝቢ ንበይኑ ወሲዱ ድማ ኣጻብዑ ኣብ ኣእዛኑ ኣንቢሩ ጡፍ ኢሉ ልሳኑ ተንከዮ ናብ ሰማይ ቁልሕ ኢሉ ኣተንፊሱ ኸዓ ኤፋታ በሎ። እዚ ተኸፈት ማለት እዩ። ሽዑ ኣእዛኑ ተኸፍታ ማእሰርቲ ልሳኑ ድማ ተፈትሑ። ኣቕኒዑ እውን ተዛረበ። ንሓደ እኳ ከይነግሩ ኣምሪሩ ኣዘዞም። ንሳቶም ግና ብመጠን እቲ ዝኸልከሎም ኣዝዮም ኣውረዩ። ንሳቶም ከዓ ንሱ ንኹሉ ጽቡቕ ገበሮ፣ ጸማማት ከም ዝሰምዑ ዓባሳት ከም ዝዛረቡ ገበረ እናበሉ ብዘይልክዕ ተገረሙ። እትሰምዕ እዝኒ ዘላቶ ይስማዕ። ንኣምን ቃል ቅዱስ ወንጌል ሽዳን ዘነግ መስዋዕት ዘሰርግ ዘነገሮሙ እግዚእነ ኣምላክን ወዳን ኢየሱስ ክርስቶስ እንድረ ትንሣኤ ሙታንም ቅድመ እድገቱ ውስተ ሰማይ ሳይልዎ ምሕረቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብርቲ ኳይማቲ ከለዓለመ ዓለም ቅዱስ
ክርስቶስ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ጸጋሁ ለእግዚአብሔር ያሃሉ ምስሌከሙ ምስለ ለአምላክ ድሃን ነፍስናን ዝኾንካን ዘይትልወጥና ኻነ ኣብ መሰረት ጥበባትን ዓቃብ ኣልባብናን ዒልብናን ኣዘብራኻልና ጸልማት ሕናናውን ኣርሒቕ ካብ ናትካ ኣእምሮ ዝኸለልካና ንስኻኻ ነቲ እንትፋት ወፌ ናይቲ ሰብ መስቀል ወድኻ ድሓንካዮ ብዘይጠፍእ ክሓደስካዮ ብትእዛዝካ ድማ ስሕተታት ጠፍአ ነቲ ጠፍአ ለኻዮ ብሞት ወድኻ እንተበጃኻዮ ኦ ጎይታ ምእንቲ ዝንሕና ባሮትካ ነመስግነካ ኣሎና ንሴብሐከ ንውድሰካ ኣለና ሊቃነ መላእኽቲ ብዘይቋርፅ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ኦ ጎይታ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዝለኣካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣርዑት ሓጢኣት ሓራ ዘውፃአና ውድኻን ፍቕርኻን ጎይታና ኢየሱስ ክርስቶስ እዩ ስለዚ ኦ ጎይታ ንሕና ባሮትካ ንውድሰካ ኣለና ንወድሰከ
ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሰ ትሑታት ዝርኢ ጭኑቕ መንፈስ ሸለል ዘይበለ ነቶም ተሰዱ ዝቕበሎምን ዝረዶምን ነቶም ኣብ ረገረግ ሓጢኣት ተዋሒጦም ሳቐይ መድሓኒ ንጥምያት ዝሓሊ ንግፍዓት ዝበቀለሎም ዓርኪ ምእመናን ንጻድቃን ዝምስክረሎም ንንጹሓን ማሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ቀዳኒ ንዘኽታማት ዝኣልነት ኣብ ምራብ ምስጋና እምነትን ጉባኤ መንፈስን ሃብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መራህ ዝህብ ወጎይታ ከዕረፍና ኩሉ ሰዓናኻ እናወደስና ብኣምሳል መንግሥትኻ ብልባትና ንፈልጥ ኣሎና ብኣኻን ብፍቕሪ ወድኻን ጎይታና ኢየሱስን ብምስጋናን ጽኑዓቱን ዘለካ ንዘለኣለም ዓለም በእንቲአከ ወበእንተፍቆረ ወልደከ እግዚእነ ኢየሱስ ዘባቱ ለከ ስብሃት ወእሄዝ ለዓለም ስብሃት ለአብ ለዘአንቀሃን እምክብሎ ስብሃት ለወልድ ፈወሰነ እምጽንዕ ስብሃት ለመንፈስ ቅዱስ ለዝሃወፀነ እምአርያም አሜን ይበሉ መላእክተ ሰማይ ብኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲት ለመነና መሐረ አምላክ መሐረና ይቅረብሃ ለአምላክ ቅረበለልና ጀመርናዮ ጾምን ጸሎትን ሱባኤን ብሰላም ጀሚርካ ብሰላም አፈጽመና አፈጻሚ ድማ አምላክና ሕቶና ዝምለሰሉ ሓሳብ ልብና ዝሰምረሉ ድሌትና ዝማልአሉ ህይወትና ዝልወጠሉ መገድና ዝቐንዓሉ ግበረልና ቅዱስ እግዚአብሔር አምላክና በጾም እዚ ኩሉ ኩነታትና ለውጠልና ናይ ብሓቂ እስኻ ትሪኦ እስኻ ትቕበሎ ጾምን ጸሎትን ሱባኤን ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበልና ኣብ ሕማም ዘለው ፈውሰልና ኣብ ሓዘን ዘለው ጸናንዓልና ተጨኒቆም ዘለው ርህወሎም ድራር እለስ ኢኖም ዝሽገሩ ዘለው ድማ ናይ በረኸት ኣምላኽ ኢኻ እሞ ኢድካ ኢድ በረኸት ዘርጊሕኻ ጥሙያት ንስኣልና ጽሙዓት ኣድውየልና ርቋት ክደነልና ጸልማት ኣብ ጎዳጉዲ ኣብ ጸልማት ንዘለው ኣብ ቤት ማእሰርትን ዘለው ድማ መቆሖም ሰይርካ ሰንሰለቶም በቲካ ሓራ ግበረልና ቅዱስ እግዚአብሔር አምላኽና ዝወለድናዮም ኩሎም ድማ ባሪካ ቀዲስካ ናትካ ገርካ ዕብየልና ኣብ ወፍሪ ዘለው ድሓን የእትወልና ኣብ መገሻ ዘለው ድማ ድሓን ምለሰልና ሰማያትካ ከፊትካ ድማ ብሃገርናን ጎራብትናን ኣብ ኩሉ እግዚአብሔር አምላኽና ሰማያ ድናን ጠልዝና ምሳይ ናብ መርከትናን ዝመልና ሩባታትና ብውሓዚ ምድርና ድማ ብጠሊ ምልኣልና ዝበቆለ እኽሊ ካብ ነፋሪ ካብ ነጣሪ ድሒንካ ኣብ ፍረ ኣብ ምህር ትብፅሓልና ነብሳታ ኣግብርቲ ኳኢማቲከ ወለተ ጥምቀት ኤልሳቤጥ ኣብርሃ ጽዮን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ከምትና በረኸታት ዴና ቅድስቲ ድንግል ማርያም ክፈለና ከምትና ሃዋርያት ዝምሃርካዮ ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቅደስ መንግሥትኻ ትምጻእ ፈቃድካ ከምታ ሰማይ ከምኡ ድማ ምድሪ ይሁን የዕለት መግብና ንዓን ዝበደሉና በደሎን ከም ዝሓደግናሉ በደልና ለዛና ሃደገልና ክፉ ኣድሕነና ፈተና ይትእትወና መንግሥትን ሃይልን ክብርን ንዘለዓለም ናትካ ኢማ ኣሜን ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ልናኸ ድንግል ስጋኹን ድንግል ኢኺ ኣደ እግዚአብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረከርስኹም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰሪየልና ናብ ፍቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር አምላክ ከመይ ጸኒሕኩም? አሜን። ልዑለ ባሕሪ እግዚአብሔር አምላክና ስሙ ይኽበር ይመስገን። ንሎሚ ከም ፍቓድ እግዚአብሔር እንሪኦ ትምህርቲ ብዛዕባ ጾም ክኸውን እዩ። እቲ ዕለታዊ ወንጌል ከምቲ ክንሰምዖ ዝጸናሕና ወንጌል ማርቆስ ምዕራፍ 7 ቁጥሪ 32 ጀሚሩ ኢና ኣቦና ኣንቢቦሙልና። ጎይታ ኢየሱስ ክርስቶስ ንሓደ ጸማምን ዓባስን ብጥፍጣፉ ገይሩ ከም ዝፈወሶ እዮም ኣንቢቦሙልና። ፈዋሲ ድያን እግዚአብሔር አምላክ ንኩሎም ሓሚሞም ኣብ ቤቶምን ኣብ ሆስፒታልን ኣብ ዝተፈላለየ ቦታ ደለውን እግዚአብሔር አምላክ ምሕረቱ ይልኣኸሎም። ናብቲ ኣርእስቲ ትምህርትና ክንከይድ ሎሚ ብዛዕባ ጾም ስፍሕ ዝበለ ትምህርቲ ኢና ክንመሃር። ጾም ማለት እንታይ ማለት እዩ? ጾም ማለት ንናይ ነፍስና ረብሓ ኢልና ንስጋና ክንቀጽዕ ከለና ወይ ድማ ንስጋና እትደልዮ ነገር ምኽልካል ማለት እዩ። ነፍሲ ምእንቲ ክድልድል፣ ነፍሲ ምእንቲ ክትዒ፣ ነፍሲ ምእንቲ ህይወት ክትረክብ እታ ኣብ ቅድሚ ኣምላኽ ብሞጎስ እትቀውም ነፍሲ ምእንቲ ክትድልድልን ክትጸንዕን ነቲ ኣብ መሬት በስቢሱ ዝተርፍ ስጋ ምቕጻዕ ማለት እዩ። መዝሙር ዳዊት 124 ኣቦና ዳዊት ከምዚ ይብል፣ ኣብራኸይ ብጾም ራዕ ራዕ በለ፣ ስጋይ ከዓ ካብ ስብሑ ዓበረ። ኣብራኸይ ብጾም ራዕ ራዕ በለ፣ ስጋይ ከዓ ካብ ስብሑ ዓበረ። ክትጸውም ከለኻ ኣብራኽካ ራዕራዕ ይብለካ፣ ስጋኻ ከዓ ይዓብር፣ ስጋ ይቕጻዕ ኣሎ ማለት እዩ። ቀጺሉ ኣብ መዝሙር 69 ቁጥሪ 10 እናበኺኹ ንነፍሰይ ብጾም ምስ ኣሕሳእክዋ እዚ መጽረፊ ኮነኒ ይብል። ንነፍሰይ ብጾም ምስ ኣሕሳእክዋ። ቀጺሉ ኣብ መዝሙር 35 ቁጥሪ 13 ኣነስ እንተሓመሙ ከሊ ተኸደንኩ፣ ንነፍሰይ ብጾም ቀጻዕክዋ፣ ርእሰይ ኣድኒነ ጸሌኹ ይብል። ንነፍሰይ ብጾም ቀጻዕክዋ። ስለዚ ጾም ማለት እንታይ ማለት እዩ? እቲ ስጋኻ ክትበልዖ፣ ክትሰትዮ፣ ከተዕርፎ፣ ክትገብሮ ትደሊ ነገር ንዕኡ ምኽልካል፣ ብኡ ከዓ ምቕጻዕ ማለት እዩ። እሺ ጾም መዓዝ ተጀሚሩ? እስኪ መን ነግረኒ? ጾም መዓዝ ተጀሚሩ? ዲያቆናት ጾም መዓዝ ተጀሚሩ? ጾም መዓዝ ተጀሚሩ? ዕለት 7 ኖ ብሓፈሻ ጾም መዓዝ ተጀሚሩ? ጾም በቦና ኣዳም እዩ ተጀሚሩ፣ ካብ ቀደም ዝነበረ እዩ። ኣብ ዘፍጥረት ምዕራፍ 2 ቁፅሪ 16 እንታይ ይብል? እግዚአብሔር አምላክ ድማ ንሰብ ካብ ኩሉ ኦም ገነት ዝደለኻዮ ብላዕ፣ ካብታ ጽቡቕን ክፉእን እተፈልጥ ኦም ግና ካብኣ ምስ እትበልዕ መዓልትስ ሞት ክትመውት ኢኻ እሞ ካብኣ ኣይትብላዕ ኢሉ ኣዘዞ። ስለዚ እታ ኣይትብላዕ ትብል ትእዛዝ እታ ጾመት እያ በቦና ኣዳም እያ ጀሚራ ማለት እዩ። ኣብ ኩሉ ኦም ገነት ካብ ደስ ድበለካ ብላዕ ተባሂሉ፣ ካብዚኣ ግን ከይትበልዕ። ስለዚ ካብ ኩሉ ክበልዑ ከለዉ ኣዳምን ሄዋንን ካብታ ክፉእን ጽቡቕን እተፍልጥ ኦም ግና እናረኣይዋ ተኸልኪሎም ነይሮም፣ ይጸምዋ ነይሮም ማለት እዩ። ስለዚ ጾም ብመን ተጀሚሩ? በቦና ኣዳሚ ተጀሚሩ ማለት እዩ። ክንደይ ዓይነት ጾም ኣሎ? ትግርኛ ሰሚዑኹምስ? ቀንዲ ንስኹም ዲያቆናት ስለ ዝኾንኩ ክንደይ ዓይነት ጾም ኣሎ? 2 ዓይነት ጾም ኣለና። እቲ ሓደ ናይ ውልቂ ወይ ከዓ ናይ ብሕቲ ጾም ይበሃል።
ወንጌል ማቴዎስ ምዕራፍ 6 ቁጥሪ 16 ክትጾሙ ከለኹም እቶም ግቡዛት ጸዋሞት ምዃኖም ብሰብ ምእንቲ ክረአዩ ገጾም የጸምሉ እዮም እሞ ከማታቶም ጽምሉዋት ኣይትኹኑ ዓስቦም ከም ዝወስዱ ብሓቂ እብለኩም ኣለኹ ንስኻስ ክትጸውም ከለኻ ጸዋማይ ምዃንካ በቲ ኣብ ሕቡእ ዘሎ ኣቦኻ ደኣ እምበር ብሰብ ምእንቲ ከይትርአ ርእስኻ ተለኸ ገጽካ እውን ተሓጸብ እቲ ብሕቡእ ዝርአ ኣቦኻ ድማ ብግህዶ ክኽሕሰካ እዩ ሕጂ እዚ እንታይ ድብል ደሎ ክትጸውም ከለኻ ጸዋማይ ምዃንካ እቲ ኣብ ሰማይ ዘሎ ኣቦኻ ደኣ እምበር ካልእ ሰብ ከይርኤካ እሞ ጾም እንድሕር ኮይኑ ደኣ እሞ ግድነት እዩ ሰብ ክፈልጠና ምሽ ከነቐድስ ክንከይድ ኢና ቤተ ክርስቲያን ጾም 40 ኮይኑ ኢላ ፍልሰታ ኮይኑ ኢልና ነቐድስ ኢና እዚ እቲ ናይ ብሕቲ ጾም እዩ እቲ ናይ ኣዋጅ ጾም ግድነት እዩ ሰብ ክፈልጦ ምሽ ኣብ ቤተ ክርስቲያን ተኣኪብና እንዲና ንጾም ንጸሊ ንሰግድ ነቐድስ ኣብ ናይ ብሕትና ጾም ግን እቲ ብውልቅና ንገብሮ ግን ሰብ ክርኤልና ኢልና ክንገብሮ የብልናል ማለት እዩ ካልእ ብዙሕ ትርጉም ብዙሕ ምስጢር ኣለዎ ምስ ግዜና ግን ክሓልፎ እየ ስለዚ እቲ ናይ ውልቂ ጾም ድበሃል ባዕልኻ ብውልቅኻ ብፍታውካ እትገብሮ ካብ ሰብ ተፈሊኻ ኮይኑ ዝኾነ ይኹን ሰብ ክፈልጠልካ የብሉን እዚ ናይ ብሕቲ ጾም ይበሃል ናይ ኣዋጅ ጾም ከዓ ይበሃል ተኻልኣይ ኣብ ትንቢት ኢዩኤል ምዕራፍ 2 ቁጥሪ 15 ኣብ ጽዮን መለኸት ንፍሑ ጾም ቀድሱ ኣኼባ ጸውዑ መለኸት ንፍሑ ጾም ቀድሱ ኣኼባ ጸውዑ ህዝቢ ኣክቡ ማሕበር ቀድሱ ኣረገውቲ ኣክቡ ቆልዑውን ጡብ ዝጠብውን ኣክቡ መርዓዊ ካብ ቤቱ ይውፃእ መርዓት ካብ ሕልፍኛኣ ትውፃእ እቶም ካህናት ኣገልገልቲ እግዚኣብሔር ኣብ መንጎ ኣዳራሽን መሰውእን ይብከዩን ይበሉውን ወእግዚኣብሔር ንህዝብኻ ንሓፎ ነቲ ርስኻ ኣሕዛብ ክገዝኡ ኢልካ ንመላገፂ ኣሕሊፍካ ኣይተሃቦ ስለምንታይ ከ ኣብ ኣሕዛብ ኣምላኽኩም ኣበያሎ ዝበሃል እዚ ከዓ ቆልዓኻ ሰበይትኻ ህፃናትካ ካህናትካ ብሙሉእካ ተኣኪብካ ኣዋጅ ተነጊሩ ዝጽወም ናይ ኣዋጅ ጾም ይበሃል ማለት እዩ ኣብ መጽሓፈ ዕዝራ ምዕራፍ 8 ቁጥሪ 21 እንታይ ይብል ኣነ ድማ ኣብ ቅድሚ እግዚኣብሔር ኣምላኽና ርእስና ክነዋርድ ንኣናን ንህፃናትናን ንኹሉ ጥሪትናን ቅንዕቲ መገዲ ካብኡ ክንልምን ኢለ ኣብ ርባ ኣሃዋ ጾም ኣወጅኩ ንዓናን ንህፃናትናን ንኹሉ ጥሪትናን ቅንዕቲ መገዲ ካብኡ ክልምን ኢለ እግዚአብሔር ብቕንዕት መገዲ ምእንቲ ክመርሐና ንዓናን ንደቅናን ንጥሪትናን ኢለ ኣብ ሩባ ኣሃዋ ጾም ኣወጅኩ እዚ ከዓ ናይ ኣዋጅ ጾም ይበሃል ተኣኪብካ ከዓ ኣብ ቤት ኣምላኽ ኮንካ ኣብ ገዛኻ ኮንካን እቲ ጾመ ጸሎትን እቲ ጾመ ጾምን እቲ ጽልዮ ጸሎትን ማለት እዩ እዚ ከዓ እቲ ካልኣይ ናይ ኣዋጅ ጾም ይበሃል ጾም ኣብ ኦሪትን ኣብ ሓድሽን ክንሪኦ ኢና ምክንያቱ ቀደም ነይሩ ኣብ ኦሪት ሕጂ ዝተረፈ ወይ ከዓ ኣብ ኦሪት ዘይነበረ ሕጂ ኣብ ሓድሽ ኪዳን ዝመፀ ኣይኮነን ጾም ኣብ ኦሪት ክልተ ኣብነት ክንሪኢ ኢና ነቢ ሙሴ ጾም ጸይሙ ምሽ 40 መዓልትን 40 ለይትን ማይን መግብን ከይጠዓመ ኣብ በረኻ ሲና ጸይሙ ማለት እዩ እግዚአብሔር ድማ ነተን 10 ትእዛዝ ኣምላኽ ዘለወን ጽላት ሂብዎ ማለት እዩ ስለዚ ኣብ ኦሪት ኣቦና ሙሴ ከም ዝጾመ ንርኢ ኣብ ትንቢት ዘካርያስ ምዕራፍ 8 ቁጥሪ 19 ከዓ ስሩዕ ከምዚ ንሕና ጾመ ነቢያት ጾመ ታኅሳስ ጾመ ነነዌ ጾመ 40 እናበልና ንጾሞ ኣብ ኦሪት ከዓ በብኣዋርሑ በብዓመቱ ነናቱ ምክንያት ዘለዎ ስሩዕ ኣጽዋም ነይርዎም እዩ ንሱ ከዓ እንታይ ይብል እቲ ጾም ናይ 4ይ ወርሕን ናይ 5ይ ወርሕን እቲ ጾም ናይ 7ይ ወርሕን እቲ ጾም ናይ 10ይ ወርሕን ሲ ንቤት ይሁዳ ሓጎስን ደስታን ባህ ዘብል በዓላት ዓመትን ክኾነሎም እዩ እምበኣርሲ ሓቅን ሰላምን ኣፍቅሩ ይብል እግዚአብሔር ጎይታ ሰራዊት
كبرنا أملاخنا يكون سلازي لك نحنا خمزي نعواج صوميلنا أب عامد شوعات جيزة نتصوم نصوم دما أب رابعي ورحي أب حمشاي ورحي أب شاوعي ورحي أب عصراي ورحي بسرع نعواج صوم نيروم بزخاء نبيت يهودا حاجوسن دستان بهزة بالبعالاتن عامتن كوخون اللوم إيو وسي وسيت نايتصوم ندحر تتصوم كونكا بهزة بال زحجوس هيوتن بعالن يهلو كامالتي أب حدش كيدان مس إن رخاء حلف يدبلو دلقو من الباش أبولي كيدان ميتي أب حدش كيدان ميتي تغسقت رخوبو تغليكم بزعباتهم أب حدش كيدان دقا أب حدش كيدان كا أوانجيل ماتيوس معرف 4 كاب حد حساب كلت اندحر عن بيبنا شعو منفسني يسوس بديابلوس كفتنا برخا أو صوه 4 معالتن 4 ليتن متصومة دحرزي تأمية منيو 4 معالتن 4 ليتن سيمو قويتانان أملاخنان مدعنينان يسوس كريستوس 4 معالتن 4 ليتن بدي ماين مقبن صوم سيمو حجو ناقويتات صوم جن أبزي أخن فلتا كم ناتنا كم سبات كم زحاتياتنا خحدقلنا كاب أملاخ محرد كنركب إن دليل نجار كنركب إلنا نتصليو نتصومو زي كونه ناي كريستوس صوم انتايو صوم اجزينا أرآيه كما يهبنا نعنا نأرآيا نتمرتي نمبالي قويتات سيمو حواري قدس باولوس دما أبقالاي كورنتوس معرف 11 قطر 27 بعيون بتصعرن بزوح جزية بمنكح بتميتن بتسمئن بزوح جزية بتصومن بقرن بعرقانن نيرة بتميتن بتسمئن بزوح جزية بتصوم سلازا حانساب زي كونه بزوح جزية حواري قدس باولوس يتصوم كم زنبرة بعلو يمسكرالو مالتي سلازي كابي دالو متيو قويتا كريستوس صويملنايو نحنا عين تصومنينا إلهم دي تصومو بزحات امنتات اللو حكيمش تصوم بلمدي أب أرثوذكس أب كاثوليك كالو أب كال امنتات درجة ترين يقصوم مصحف قدس جين بزوح كيزي بزعبات صوم دزارب مالتي أب بولين أب حدشن سلازي نحنا كم كريستيان كم أرثوذكس توحدو معاس نتصوم تقدميتي بيت كريستياننا أبز سرعتلنا نا أواج أصواماتنا أفتن شوعت نا أواج صومنا بيت كريستياننا أبعتن السنتن عبيت أصواماتنا مالتين حجي جزي باللين أي زرزروني قال معالتك زابير تفقيدوه كاب معاسك ساب معاس تصوم انتاي ختم مغنيات متصوميو قال معالتك خن فقاد أملاخ نريو نخون سلازي تقدميتي أبتن شوعت ناي أواج أصواماتنا نتصوم كاليتي بناي ولكنا تبقسو أبزخوني يخون جيزي كنتصوم سوبايا خنحس نخيلينا نابنت حجي صوما فلسطاقن ودينا مش أنا خقصلي خصومي يزبل سبتها الليو بولكو بسناي فقادو خصوم خيلي مالتي سلازي الزناي فقاد صوم كا أبزخوني يخون أوان التصومو ناي ولك خصومي سالساي صوم بكاهنا ويدما بأبات نفسنا نسحابنا أطول جيزي أبوتاتنا كأننا خوبنا كله نصومن ديو نقلت صومن دي نسالس دي نورح دي نربعة معالت ديو سوبا حز كندزت صوم كندزت صلي كندزت سجد كلنا كله أبوتاتنا خا نتصوم مالتي رابعيتن أجد داسيتن أجل قلوتاتن سرعاتاتن أب النفت سملو جيزي سخوني يكون أجل قلوت كنفتسم كلنا سرعات بيت كرسيان كنفتسم كلنا خا صوم يتصومي مالتي نابنت نأجل قلوت نبقسنا يكون نخنت نديكونا ننقسنت إذن كالين مالتي كنتصوع كنشيم ويكنلاق كلنا سوبعين حز صوم نتصوم مالتي نابنت باباس اندحرت شيموم كاهن اندحرت شيموم دياقونات اندحرت شيموم قدمي بيت معارقة مقل قالهم سوبعي آتويم
ክህነት እንድሕሪ ወሲድካ ወይ ዲቁና እንድሕሪ ወሲድካ እንታይ ይብሉካዮም ቶም ጳጳስ ንክንደዚ መዓልቲ ጾም ከምዝን ስገድ ንክንደዚ መዓልቲ ኢሎም ከዓ ሱባኤ ይህቡካ ማለት እዩ። ስለዚ ቅድሚ ኣገልግሎት ምጅማርካ ነቲ ኣገልግሎትካ ብጾምን ብጸሎትን ትዳለወሉ ሽዑ ናብ ኣገልግሎት ትኸይድ ማለት እዩ። ነዛ ኣብነት ድኾነና ኣብ ግብረ ሐዋርያት ምዕራፍ 14 ቁፅሪ 22 ነፍስቶም ደቂ መዛሙርቲ ኣጸናንዑ ናብ መንግስቲ ኣምላኽ ብብዙሕ ፀበባ ክንኣቱ ይግብአና እዩ እናበሉ ከዓ ኣብ እምነት ክጸንዑ ይምዕድዎም ነበሩ። ኣብ መማሕበሩ ሽማግለታት ምስ ሓረይሎም ድማ ብጾምን ብጸሎትን ናብቲ ብኡ ዝኣመኑ ጎይታ ኣማዕቀብዎም። እዚኣ ኣብ ገዛ ጽቡቅ ጌርኩም አንብብዋ። ግብረ ሐዋርያት ምዕራፍ 14 ብምልእታ ሐዋርያት ምስቶም ኣርደይት ሰዓብቶም ኮይኖም ኣዝዮም ኣብ ንጡፍ ዕዮ ወንጌል ስለ ዝነበሩ ብዙሕ ህዝቢ ናብ ጎይታ መጺኡ፣ ብዙሕ ህዝቢ ተጠሚቑ፣ ኣመንቲ በዚሖም። ስለዚ ነዚ ከመሓድርዎ ከለዉ ሽዑ እንታይ ገይሮም በብ ማሕበር ገይሮም ነናቶም ድጥርንፍ ከዓ ሽማግለታት መሪፆምሎም። ከምዚ ኣብዛ ቤተ ክርስቲያን ኣቦታት ካህናት ድጥርንፉና ንዖም ከዓ በብ ማሕበሮም ሽማግለታት ሸይሞምሎም ዝጥርንፍዎም፣ ዝምህርዎም፣ ዝምዕድዎም፣ ዝመርሕዎም ማለት እዩ። ከምኡ እናገበሩ ከዓ ይልእክዎም ነይሮም። ካብ ዓዲ ናብ ዓዲ እናኸዱ ከዓ ክሳብ ናብ ጣልያንን ናብ ግሪክን ናብ ብዙሕ ቦታ ወንጌል ከስፋሕፍሑ ተላኢኾም ማለት እዩ። እዚ ክገብሩ ከለዉ ግን መጀመርታ እንታይ እዮም ገይሮም? ኣብ መማሕበሩ ሽማግለታት ምስ ሓረይሎም ብጾምን ብጸሎትን ናብቲ ብኡ ዝኣመኑ ጎይታ ኣማዕቀብዎም። ብተወሳኺ ጾመ ሐዋርያት ኢልና ምሽ ንጾም ኢና። ጾመ ሐዋርያት መዓስ እዩ? በዓለ መንፈስ ቅዱስ በዓለ 50 ውድእ ምሰበልና ሶኒ ጀሚርና ክሳብ በዓለ ጴጥሮስ ወጳውሎስ ንጸዊም ኢና ምሽ። እዚኣ ከዓ ሐዋርያት ድጸምዋ እዮም። መንፈስ ቅዱስ ምስ ወረዶም ንወንጌል ክለኣኹ ክኸዱ ከለዉ ዕዮ ወንጌል ቅድሚ ምጅማሮም ናብ ዓለም ሙሉእ ቅድሚ ምብታኖም ሐዋርያት ናብ ኩሉ የንፋሒሎም ምሽ። ቶማስ ናብ ህንዲ ኸይዱ፣ ማርቆስ ናብ ግብፂ መጺኡ፣ ጴጥሮስ ናብ ሮማ ኸይዱ፣ ኩሎም ተበቲኖም ንዓለም ሙሉእ ወንጌል ከብጽሑ ኸዱ ከለዉ ቅድሚ ንኣገልግሎት ምብጋሶም እንታይም ገይሮም ሱባኤ ኣትዮም ማለት እዩ። ነታ ጾም ኢና ከዓ ንሕና ሐዋርያት ድጸምዋ ጾም ስለ ዝኾነት ጾመ ሐዋርያት ኢልና ንጾማ ማለት እዩ። ካልእ ንጉስ ክትሸይም ከለኻ መራሒ ክትሸይም ከለኻ ከዓ ከምኡ ብጸሎትን ብጾምን እዩ ዝኸውን። ሕጂ እኳ ዝግበር ዘሎ ይመስለንን ምናልባሽ ኣብቶም ናይ ቀደም ከምኡ ነይሩ ይኸውን። ኣብ ቀዳማይ ነገስ ምዕራፍ 21 ቁፅሪ 12 እንታይ ይብል? ጾም ኣዊጆም ንናቦት ኣብ ልዕሊ እቲ ህዝቢ ኣቐመጥዎ። ዝኾነ መራሒ ንህዝቢ ክመርሕ፣ ንህዝቢ ክዳኒ፣ ንህዝቢ ከገልግል ክመጽእ ከሎ እንታይ እዮም ዝገብሩ ነይሮም? ጾም ኣዊጆም ኩሉ ህዝቢ ይጸውም፣ ኩሉ ህዝቢ ይጽሊ፣ ብድሕሪኡ ከዓ ኣብ ልዕሊ እቲ ህዝቢ ፈራዲ ኮይኑ ዳንያ ኮይኑ መራሒ ኮይኑ ከዓ ይሽየም ማለት እዩ። ንምንታይ እዚ? ነቲ ህዝቢ ነቲ ሃገር ብቕኑዕ መገዲ ምእንቲ ክመርሖ ህዝቢ ብምሉኡ እሱ እውን ባዕሉ ኮይኑ ማለት እዩ ሱባኤ ሒዞም ንእግዚኣብሔር ይልምንዎ ማለት እዩ። ካልእ መዓስ ንጸውም ድበልናያ ቁፅሪ 5 ብሰሪ ሓጢኣትና መዓት እግዚአብሔር ክመጸና ከሎ ወሓጢኣትካ ክበዝሕ ከሎ ብዙሕ ነገር መጽእ ሓቀይ ኩናት መጽእ፣ ሕማም መጽእ፣ ጥሜት ይመጽእ፣ ድርቂ ይመጽእ፣ ዝናብ ይጠፍእ፣ ብዙሕ ነገር ማለት እዩ። ስለዚ ኣብ ከምዚ ኩነታት ከዓ ንጽሊ ንጸውም ማለት እዩ። እዚ ኩላትና ንፈልጦ ዓብዪ ኣብነት ናይ ሰብ ነነዌ ኣለና ማለት እዩ። እግዚአብሔር ብሓጢኣቶም ተቆጢዑ ብሓውን ዲንን ከጥፍኦም ምስ ሓሰበ ምእንቲ ክንስሑ ኢሉ ግን እግዚአብሔር እንታይ ገይሩ መጀመርታ ንነቢ ዮናስ ልኢኹሎም። ነቢ ዮናስ ከዓ ነነዌ ክጠፊኣ ተነስሑ ምስ በለ 3 መዓልትን 3 ለይትን ሓሙኽሽድ ኣነስነሱ ቆልዑ ድጠቡ ህፃናት እኳ ከይጠቡ ጡብ ተኸልኪሎም ጥሪት ከይወፍራ ተኸልኪለን ኣዝዩ
ጽኑዕ ጾም ምስ ጾሙ እግዚአብሔር አምላክ ነቲ መዓት እናረኣይዎ ተቐንጢጡ ካብ ልዕሊኦም ከይዱ ማለት እዩ ስለዚ መዓት እግዚአብሔር ክመጽእ ከሎ ናይ ኣዋጅ ጾም ተኣዊጁ ህዝቢ ይምህለልን ይጸውምን ማለት እዩ እታ ናይ ትንቢት ኢዩኤል ኣብ ገዛ ጽቡቅ ጌርና ነንብባ ምዕራፍ 2 ኣብታ ቁጥሪ 12 እንታይ ትብል እምበኣርሲ ሕጂ እውን ብጾምን ብብኽያትን ብቁዝማን ብምሉእ ልብኹም ናባይ ተመለሱ ይብል እግዚአብሔር ስለዚ መዓት ክመጽእ ከሎ እግዚአብሔር ነቢ ይሰደልካ እቲ ታሪክ አንብብዎ እዚ እውን ልክዕ ከምኡ ሽግር ምስ ገጠሞም እዮም ማለት ንኢዩኤል ልኢኹሎም እቶም ህዝቢ ከዓ ናብ እግዚአብሔር ምስካናቶም ኮይኖም ጾይሞምን ተማህሊሎምን ማለት እዩ ኣብ መሳፍንቲ ምዕራፍ 10 ቁጥሪ 26 እውን ንሱ ንኹራ ደንጓይ እዩ ብሳህሊ ከዓ ምሉእ እዩ ብእከይ ድማ ተጣዓሳይ ርህሩህን መሓርን እሞ ክዳንኩም ኣይኮነን ልብኹም ደኣ ቅደዱ ይቕሬታ ዩኤል 2 መቕፀልታናታ ናብ እግዚአብሔር አምላክኩም እውን ተመለሱ ሽዑ ኩሎም ደቂ እስራኤልን ኩሉ ህዝብን ናብ ቤትኤል ደይቦም በኸዩ በታ መዓልቲ እቲኣ ኣብ ቅድሚ እግዚአብሔር ተቐሚጦም ክሳዕ ምሸት ጾሙ زحرر مسوات مزغانان دما ኣብ ቅድሚ እግዚአብሔር አቅርቡ እግዚአብሔር ንነቢ ኢዩኤል ይኹሎም ኢዩኤል ከንስሑን ክጾሙን ምስነገሮም እቲ ህዝቢ ብሙሉኡ ጾይሙ ውዒሉ ኣብ ቅድሚ እግዚአብሔር ከዓ እና በኸዩ ጸልዮም ማለት እዩ ተማዓል ድማ እግዚአብሔር ቀንጢጡሎም እስራኤላውያን ኩሉ ግዜ ብኹናት ክሰዓሩ ከለው ኩናት ክመጾም ከለው ወራሪ ክመጾም ከለው እንታይ እንድገብሩ ነይሮም ይምህለሉ ይጾሙ ከዓ ነይሮም ከይበልዑ ክሳብ ፀሓይ ዕራርቦ ይውዕሉ ወይ ከዓ 3 መዓልቲ ይጾሙ መግብን ማይን ከይበልዑ ማለት እዩ እግዚአብሔር ሰምዖም እቲ ኩናትን ተማዓትን ከዓ ይጠፍአሎም ነይሩ ማለት እዩ ስለዚ ከዓ አቦታትና ኩሉ ግዜ ኣብ ሃገርና ኩናት ክህሉ ከሎ ብደረጃ ቤተ ክርስቲያን ጾም ይወጅ መለላ ይወጅ ዝናብ እንድሕሪ ድንጉይ ኢሉ ከዓ ብደረጃ ቤተ ክርስቲያን አቦታት መለላ ይእዝዙ ኣብ ኩሉ ቤተ ክርስቲያን መለላን ጾምን ቅዳሴ ንግበር አዴታትን አቦታትን ብናይ ውልቆም ተበግሶ ምናልባሽ ዓመት ንዝክሮ እንድሕር ኮይና ዕዳጋ እኽሊ ሹቆም ዓጽዮም እቲ ድኳናቶም ዓጽዮም ኩሎም ይምህሉ ለይ መለላ ይወጽዮም እንድሕር ንዝክራ ኮይና ብሙሉኡ እቲ ዳ እኽሊ እቲ ዳ አስቤዛ ብሙሉኡ ተዓጽዩ እቶም ናይ ዕዳጋ እኽሊ ሰራሕተኛታትን ዋናታትን ብሙሉኦም ካብታ ስርሖም ጀሚሮም በከተማ ጌሮም ዝግዮ ዳቦሎ ዳተማለሉ ሙሉ ከተማ ይዘርዎ ዳማርያም ከዓ ያዓርፉ ማለት እዩ እግዚአብሔር ከዓ ሰማዒ ንእለቱ ከዓ ዝናም ይመጽእ ማለት እዩ ኣብ ግዜ ኮሮና ሕማም ክመጽእ ከለውን ምህለላን ጾምን ተኣዊጁ ነይሩ ስለዚ እቲ ዓባይን ኣገዳሲትን ጾም እንጾመላ ካብ እግዚአብሔር ብሰንኪ ሓጢኣትና መዓት ክመጽእ ከሎ ሕማም ክመጽእ ከሎ ድርቅን ጥሜትን ክመጽእ ከሎ ንጸውም ማለት እዩ እታ ሻድሸይቲ ከዓ ናይ መወዳእታ ነዚ ጠቕሳ ብዙሕ ሂደሎ ካብ እግዚአብሔር እንደልዮ እናሓቶ ዝኾነ ይኹን ነገር ክህልወና ከሎ ከዓ ብውልቅና ይኹን ብደረጃ ቤተ ክርስቲያን ንጸውም ማለት እዩ ንኣብነት እንድሕር ሓሚምካ እግዚአብሔር ክምሕረካ ሱባኤ ክትሕዝ ክትጽሊ ክትጸውም ትኽእል ኢኻ ውላድካ እንድሕር ሓሚሙ ከዓ እግዚአብሔር ንውላድካ ክምሕረልካ ዓቕምኻ 3 መዓልቲ ዲ ሶሙን ዲ ወርሒ ዲ ሱባኤ ክትሕዝ تقيلي عمالتي نحن عندنا بلم دنتاينا نجبر مسموته إنا مجبنا أبي بيتسمنا ندحر مويتومنا أبونا أدينا أحواتنا دكنا نفسنا نقطع شو عمالتي لبا أملاك أبونا داويد جنتاي جيرو شو داويد ما أنت تقولعا ناب أملاك تصليه داويد كأ صوم عتيد ما أمر بتي لحدر ودوم حمامة كاب عاراتو وريدو أمريت دكس نيرو ناب أملاك دما ما أنت تقول عيلم منن سلا تقول عقا صوم يتصوم من نيرو مالتي حواريات غانين زلوا سب رقيبهم نت غانين كجسس ويلهم كم تقول لك إذا زجبروا بشم قويتا يسوع يلهم زجسس ات غانين متصابيوا نفلتنا حوارات حمامات فوس نيرهم موتات تسو نيرهم بزح نجار قبر نيرهم ات سيتانجين متصابيوا شو عن قوي تامس حاتت وانتايلوهم إذا خمزيز بلا عليت بزي صومن صلاتن كواتس أي كالني
ስለዚህ ብዙሓት ብሕማም መናፍስ ዝሳቀዩ ኣሕዋት ኩሉና ይኽእሉ እዮም ንፈልጦም ኩሉና ይኽእሉ እዮም ብዝተፈላለየ ሕማም ስጋ ዝሓመሙ ሰባት ኩሉና ይኽእሉ እዮም እቲ መፍትሒኡ ጾምን ጸሎትን ጥራይ ማለት እዩ ካልእ ኩልና ንገብሮ ኢና ሓደ ነገር ክንሓስብ ከለና መገሻ ክልወልና ከሎ ዲ ኢንተርቪው ክልወልና ከሎ ገለ ነገር ክልወልና ከሎ ምእንቲ ከስልጠልና ኢልና ኣምላኽ ሞገስ ምእንቲ ክበና ንፀውም ኢና ንፅሊ ኢና ሓቂ ይምሽ ኣብ መጽሓፍ ኣስቴር ምዕራፍ 4 ቁጥሪ 16 ድሕሪ ርኢና እቶም ህዝብናታ ኣብ ሽግርን ኣብ መከራን ስለ ዝነበሩ ነቲ ህዝቢ እንታይ ጌራ 3 መዓልቲ 3 ለይቲ ጽሙለይ ኣነ ናብቲ ንጉስ ኣትየ ክዛረቡ እየ ብደይ ፍቓድ ከይተፀዋዕካ ናብቲ ዳ ንጉስ እንድሕር ኣቲኻ እታ ዝነበረት መቕፃዕቲ እንታይ እያ ሞት እያ ስለዚ 3 መዓልትን 3 ለይትን ጽሙለይ እሞ ኣነ ከዓ ናብ ንጉስ ከኣትየ ኢላ እቲ ህዝቢ ብምሉኡ ከዓ 3 መዓልትን 3 ለይትን ምስ ጾመ ናብቲ ንጉስ ኣትያ ኣምላኽ ድማ ኣብ ቅድሚቲ ንጉስ ሞገስ ሂብዋ ዘረባኣ ተሰሚዑ ማለት እዩ ስለዚ ዝኾነ ጉዳይ ክህልወና ከሎ ከዓ እግዚኣብሔር ሞገስ ክበና ጉዳይና ምንቲ ክፍፀመልና ክንፅሊ ንኽእል ኢና ማለት እዩ ካብ ምንታይ ንፀውም እቲ ቀዳማይ ጾም ካብ መግብን ካብ መስተን ደይኮነ ዓይኒ ይጹም እዝኒ ይጹም እግሪ ይጹም ኢድ ይጹም መልሓስ ይጹም መጀመርታ ካብ ክፉእ ነገር ኢና ክንፀውም ዘለና እቲ ካልኣይ ጾም ከዓ እንታይ እዩ ካብ ጥዑም መባልዕ ምጻም ማለት እዩ ከምዚ ንገብሮ ካብ ስጋን ውፅኢት ስጋን ንጾሞ ማለት እዩ እዚ ኣብ ቤተ ክርስቲያንና ብልምዲ ዝመፀ ኣይኮነን መበገስ ኣለዎ ኣብ ትንቢት ዳንኤል ምዕራፍ 10 ቁጥሪ 2 በቲ ጊዜቲ ኣነ ዳንኤል ን3 ሰሙን ሙሉእ ሓዚነ ነበርኩ እተን 3 ሰሙን ክሳዕ ዝፍፀማ ጥዑም መባልዕ ኣይበላዕኩን ስጋን ወይንን ናብ ኣፈይ ኣይእተኹን ዘይቲ እውን ኣይተለኸኹን ብማቕን ብሓሙኽሽትን እናጾምኩ ከዓ ብልማኖን ብምህልላን ገፀይ ናብ እግዚኣብሔር ኣምላኸይ መለስኩ ስለዚ ኢና ብጊዜ ጾም ነብስኻ ምቕፃዕ ስለ ዝኾነ ካብ ጥዑም መባልዕ ንኽልከል ኣዴታትና እውን ልኻይ ገለ ኣይልከያን እየን ኣብ ጊዜ ጾም ጌጋ ክልአለይ ሕጂ ተሪፉ ማለት እዩ ኣዴታትና ከምኡ ክገብራ ንሪእየን ነርና ስለዚ ካብ ጥዑም ነገር ምኽልካልን ካብ ሓጢኣት ምኽልካልን እዩ ማለት እዩ እንታይ መስለና ብዙሕ ጊዜ ጾም እንድሕር ፂምና ንጉዳእ ንደክም ንሓምም ዝመስለና ብዙሓት ኢና ጥሜት ድቐትለና ዝመስለና ብዙሓት ኢና ኣብ ትንቢት ዳንኤል ምዕራፍ 1 ቁጥሪ 12 ድሕሪ ርኢና ግን ኣብ ገዛን ብብዋታ ትንቢት ዳንኤል ምዕራፍ 1 ኩላ ንዳንኤልን ካልኦት እቶም ዝተመርፁ ኣገልገልቲ ንጉስ ክኾኑ ዝተመርፁ ተንከባኸብዎም ጽቡቕ መግቢ ሃብዎም ተባሂሉ እዚ ዘይበሃል መግቢ ምስ ቀረበሎም ዳንኤል እንታይ ኢሉ ምስ ኣናንያ ኣዛርያ ሚሳኤል ጥረ እንበልዖ ማይ ከዓ እንሰትየ ጥራይ ሂብካ ን10 መዓልቲ ንባሮትካ ተዓዘበና ኢሎሞ እቶም ካልኦት ምሩፅ እናበልዑ ሕሩድ እናበልዑ ነቢ ዳንኤልን ብጾትን ግን ጥረ እናበልዑ ማይ ጥራይ እናሰተዩ ን10 መዓልቲ ጸኒሖም ኣብ መወዳእታ እተን 10 መዓልቲ ምስ ተወዳኣ ከዓ ካብ ኩሎም እቶም መብልዕ ንጉስ ዝበልዑ መንእሰያት ዝበለፀ ገጾም በሪሁን ሃጢሮምን ተራእዮም ስለዚ መግቢ ይኮነን ዘህጥረካ ጥሜት ኣይኮነን ከዓ ዘዕብረካ በዓል ነቢ ዳንኤል ክጾሙ ከለዉ ጥረ ጥራይ ክበልዑ ከለዉ ይጽልዩን ንእግዚኣብሔር ኣመስግኑን ስለ ዝነበሩ ጸጋ ኣምላኽ ምስኦም ስለ ዝነበረ ልዕልቶም መብልዕ ንጉስ ዝበልዑ ዝነበሩ ሃጢሮምን ገጾም በሪሆምን ማለት እዩ ስለዚ ከዓ ሐዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ 8:8 እንተ በላዕና ኣይንውስኽን ኢና እንተ ዘይበላዕና እውን ኣይንንክን ኢና ኢሉ ቀፂሉ ኣብ ቀዳማይ ቆሮንቶስ 6:13 ብልዒ ንኸብዲ እዩ ብልዒ ከዓ ከብዲ ንብልዒ እዩ ከብዲ ከዓ ንብልዒ እዩ ኣምላኽ ግና ንኽልቲኦም ከጥፍኦም እዩ ሕጂ ብግልፂ ንሪኦ ኣብ ገዳም ዝነብሩ ኣቦታትና ባሕታውያን ፈለስቲ ኣብ መዓልቲ ሓንቲ ጊዜ እዮም ዝበልዑ ምሸት ፀሓይ ዕራርቦ እሳ ኸማን ዝጠቅም ነገር ኣይበልዑን እዮም ቆሎ ጥጥቆ ተተረኺቡ ኸማን ንሱ ማለት እዩ
نويح عد ما تصنعوا جيم نسوم يوم حمام يبلهم قلي يبلهم مالتي سلازي صوم بسجان بنفسن بركته بكا يفوس كامبر بصوم دمت حمام يلن جيزة وصل لقني شيء دارجة وديه إيش يخندي ساعات نتصوم كنصوم كلنا من على زنقرني كندي ساعات نتصوم إزاء كم عقمك مسبات نفسك تراديكا مس دكتور كتراديكا مسكونتات عناقة مسكونتات عدميقة مسكونتات سرعكا زخيد صوم تتصوم نفسه ترك تكون تغيليقا كتكون تغيليا حمام كل وكا غيلي ديابيتيك تكون تغيليقا سرعكا أزي خبيد كون غيلي قال استفر عليه قناتات سلازلو مس أبات نفسنا ترادينا نايت عنا تسجنت لنا مس حكيمنا تماخيرنا عاقمنا إنا نتصوم مالتي عم صحاب قدوس بزح عبنت نرينا كسامشة تصومون يروم سلسة معلت تصومون يروم كم زرعنا يوم قويتان أبونا موسين 4 معلتنا 4 ليتن صيمهم مس باولوس زنبرون أب جبر حوارات أسران شو عتن 33 دحرم بيبنا 14 معلتي كلتا صومون ملو إخلن ماي كي تعمو كم تصوموا ينقرنا مالتي سلازي كم عقمنا نتصوم أبوتاتنا بقدام تايم دقبرو أبزح قدامات تغليلو سجان وتسيد سجان أي باللعني عدمي يوم ولا يبولعني ولا خفت قدام وتسيهم أمريكا خمسة كلهم باباس كوينهم تمديبهم فلاسو كوينهم تمديبهم بسرح بأقل كلوت نابز خمسة كلهم ولا أمريكا أوروبا متهم سجاي يبولعنيهم سباي ستينا كم زونا العدمي يوم ملو دتصوموا مالتي بجاكا أبسنا بتن بقالات 50 السخمان صوم سلازي فكر مالتي نجوز زخنا نجار يتعمو تديكو ينقن عدمي ملو صوم تأبوتات على إخزابير تسجى زهبهم نايزا أبن التقننا أوانجيل لوكاس معرف كل تسالة سانشو عتن حنات بالسبيت نيرا نسا 84 عامد زعدميا مبلتيا قال 84 كابيت مقدس كي وصات بصومن بصلاتن ليتن معالتن نأملخ تقلقل نبرت يبل كبرنا أملاح أمودات مدمدن تخن قبر الله أتصاومانا كما يكون الله ويدما إخزابير زقبلوتهم كما يو برقص عنتو يتنبي باني رايا كم توم قبوزات كتر رأيلكم أي تقبرو تقدام يتمالتيا الفريساوي كتسلقوا لن تايليو تسليو أنا كم زجبر مسواتهب أبصومن كلتا معالتي يتصوم إلو النات جهرة يتصوم نيرو إخزابير أملاق دمان تايلنا كم توم قبوزات أي تخونو انتاي دالو تصومنا خمي كخونا لو كم تابتن بيت إيويل معرف كلتا قطر 10 سلسل الله كدانكم أيكونن لبهم دقا كدادو لبنا خنقدد لبنا خسبر بصبور منفس بتحتنان بهدأتن بأستنتنون كاب كل حاتيات رحيقنا كنصوم يقبا مالتي موداتا مزازمي تقصنا تنبيت إساياس معرف 50 شمونتن كاب حارق 17 تخلت أنبيبه كزازمي زياء أبغزام سكركم دقاقينكم أنببوا كامو خنصوم نزخ النبردما زيابير حق زنا أفكا مليكا تشدر أي تقارص دمصخا كملخت عاو أبل نهزبي أبساهم نبيتي أيقوب دما حاتياتهم نقرهم إسايا إخزابيرني إساياس دنقرو دولو أبسات صباح يدليني مقدتاتي كفلتو دما يفتو كم تصدق زقبرن حق عملاخو زي حدقن هزبس حق تصدقي خاباي يدليو ناب أملاخ كقربون يفتو سلامنتاي دا أتصومنا نسخادما زي رئيخانا سلامنتاي كنفسنا أحسانا نسخاون قدي زي قبركا إنه بمعالت تصومكم سي تقباركم يقوم اتقبرو نقزعاتكم دما تقفعوهم اللهم نسومنتاي ميلوم أزغلو الناس أمنا أزغلو خمزنا قبرنا سلامنتاي يخا
قدنا لي تقبر سلمتا يخدي تسمعنا إلهم ولا أملاك كان تايلهم بمعال تصونكم سي تكباركم يخم اتقبروا نجزوعاتكم دما تقفعوهم يخم الناس أمكا سبن دحر تقفع كونكا سرحت النخات تقفع دحر كونكا إجزابير أي سمع كاني إنه ببعثن بمكر خارن بحسم موقع قستين يخم تتصوموا إذا كان أجرخان تدي تصيمو تتصرف تونكا تواقع تونكا نخون تيخا تتأمل اللغامبر أي تصوم كان دمتكم أبلا علي خمس سمع غيركم دما أي تتصومون يخم زلكم إذا أنا زفت وتصومن إتعسب ننفسه زحس الله معلتن كم زمسلا ديو كم سلسلار إسخام مدنان كشان حاموخشتن منصف كام جبارن نزدي خا صومن إجزابير زقبول معلتن اتبلو زلقا إذا أنا زفت وتصوم سيلو نما أسر أكي مفتاح نما أسر تأرعوت مزلاق نتوعات حراموتا أرعوت زبل خلوين مسباردو أيكونن انجيرا خان تأموي كتمكل نتوم التسدو دخاتات نابيت كاختا اتو عروق انت رئيخا كتكدنو كابس غاخاون كي تحب أدو أيكونن وانجيرا خان تأموي تدي مقلكا نتسددو نشقرات أبيتكا تدي اتخا عروق انت تدي كدينكا كابد خان عايزت أمية ترقم يبولون كم زند حرقير كاغن شعو برهانكا كموقحتا غينو قواتس محوايكا خا قلتيف وخبابقل صدق خادم ما كأكد ميخا خخيد كبريك زي أبيهرون دايجنكا كخوونيو شعو ختصوع أنك زي أبيهر كا كمل سلكا كاتأوي نسو دما أنيهو كبليو نرعوت نموت وات أصابع نحمق زرباها كاب ماكلكا انت أرحقكا كاب ناي نفسها نتأموي انت مقلكا نتشنغت نفسي انت أتسقبكا شعو برهانكا أب تسلمات كواتس تسلمات كاون كم كتري كخوني سلازي كاب دمت ماي ديكونا كتساوم كاللخا اندحر تأمي أبلعكا عروق اندحر خدين كان تايلو تسلمات كاون كم كتري كخوني إجزابير نقول لجزية خمرحكة دحر بقنعنا تصوم كونكا أمدر أتعمى ننفسها كتسجبا نعتم تخدمها كبرتو عيو نسخها كم زستي أتعقلتن كم تماي زين نتصف عين ماين كتكونيها دقها سخات رأي كونكان دقها ونباروخيم باها نتقدم زعانو خنادقيم نمسرت بزحات ولدو كتقوميها ندق فروسن مسافرو زخون مجد معرين تباهلكا كتسمئيها يبل كبرن إجزابير أملاخنا يكون صومنا يبارخ كمتي إجزابير أملاخنا زدلي صوم كنصوم بفقادو يدقفنا تسنيلكم سلا سمعكم من إجزابير أملاخ أبتقبروا الصلاة تسنيلي يسمعكم صفات لإجزابير ولا ولادي سنقل ولا مسكولو كبور آمين قال تسمع لنا السماء ومنفس قدوس ومنفس قدوس مسغانا يخنو مدحاني كريستوس مدحاني كريستوس اسم قدوس مكا بنتو حلينا بنتو حلينا أبزوريا مدسكا نركبالونا نركبالونا لدت بيتليم تمكت يوردانوس تمكت يوردانوس ሃይማኖት ተዋህዶ ድህነት ሥጋ ነፍስ ድህነት ሥጋ ነፍስ በእጃ ኩሉ ዓለም መስዋዕት ድህነትና መስዋዕት ድህነትና ክርስቶስ ቃል አምላክ በጌ ፋሲካና
በኪ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ ብሰማይ ብምድሪ እምነትና ንምጽናዕ ባዕልኻ ርዳእና ባዕልኻ ርዳእና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃቤ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃን ጻድቃን ወልወደ ብርሃን ጻድቃን ጻድቃን ወልወደ ብርሃን ጻድቃን ጻድቃን ወልወደ ብርሃን ጻድቃን ጻድቃን ወልወደ ብርሃን በጾም ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃን ጻድቃን ወልወደ ብርሃን ጻድቃን ጻድቃን ወልወደ ብርሃን ጻድቃን ጻድቃን ወልወደ ብርሃን ጻድቃን ጻድቃን ወልወደ በጾም ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃን ጻድቃን ወልወደ ብርሃን ጻድቃን ጻድቃን ወልወደ ብርሃን ጻድቃን ጻድቃን ወልወደ ብርሃን ጻድቃን ጻድቃን ወልወደ ረመለኮት ማይደረ መለኮት ማርያም ብዙኃን ማርያም እመ ብዙኃን ማርያም እመ ብዙኃን ማርያም እመ ብዙኃን ማይደረ መለኮት
ማርያም እመ ብዙኃን ማርያም እመ ብዙኃን ማርያም እመ ብዙኃን ማይደረ መለኮት ማይደረ መለኮት ማርያም እመ ብዙኃን ማርያም እመ ብዙኃን ማርያም እመ ብዙኃን ማርያም እመ ብዙኃን አምላክ የማዋ አዳወ የልዕልና ከምቅማተ ተንሥእ ኣብ ቅድሜኻ ተደፊእ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ኣንግሰካ ነፍሰይ ናብ ኣምላኽ የማዕቆባ ኣዳወ የልዕል ናባኻ ካብ ምቕማተ ተንሥእ ኣብ ቅድሜኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ ኣንግሰካ ነፍሰይ ናብ ኣምላኽ የማዕቆባ ኣዳወ የልዕል ናባኻ ካብ ምቕማተ ተንሥእ ኣብ ቅድሜኻ ተደፊእ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ኣይ ክብርን ምስጋናን ንእግዚአብሔር ኣምላኽና ይኹን። አሜን። ዝማሬና ዝማሬ መላእኽቲ ተቐበለ ይቀበለልና። አሜን። ብዝማሬ መላእኽቲ ተሓጐሰ ኣምላኽና ብዝማሬ ኩልና ድማ ይተሓጐሰልና። አሜን። ሓወና ዲያቆን ቃለ ሕይወት የስማዓልና። አሜን። ሶም ሰማዕና ድማ ከመይ ኮይና ክንጸውም ከመይ ኮይና ሱባኤና ጀሚርና ክንውድእ ከም ዘሎና ኢዩና ተማሂርና እሞ ከምቲ ተማሃርናዮ ከምቲ ሰማዕናዮ ኮይና ክንጸውም ክንጽሊ ሱባኤና ክንፍጽም ድማ እግዚአብሔር ንኹልና ይሕግዘና። ኣብቲ ጎደለና ምልኣት ኣብቲ ከይጋና ድማ መንፈስ ቅዱስ ገሩና ኣረመ ኣምላኽና ዝሪኦ ዝቕበሎ ኩሉ ነገር ይግበረልና። ቅዱስ እግዚአብሔር ኣምላኽና ስለ ኩሉ ተመስገን። ጾምና ጸሎትና ምህልላና ሱባኤና ተቐበለልና። ብልምዲ ብባህሊ ዘይኮነታይ ደኣ ብእምነት ተመሊእና ብመንፈስ ቅዱስካ ተመሪሕና ክንጸመሞ ኣብዚ ኣብ ምድሪ ሰላም በረኸት ኣብ ሰማይ ድማ ህይወት ክንረኽበሉ እስኻ ሓግዘና። ሰላም ጀሚርካ ብሰላም ፈጽመና። ነቶም ብልቢ ዝጸሙ ብእምነት ዝጸሙ ሕቶኦም መሊስካሎም ሓሳቦም ኣስሚርካሎም ድሌቶም ኣማሊእካሎም መዓት ኣቑሪርካሎም ምሕረት ኣውሪድካሎም ኢኻ እሞ ንዓና ድማ ከምኡ ግበረልና ከምኡ ግበረልና። አሜን። እስኻ ተዳለ ኣምላኽ ኣይኮንካን ኣቀራርባና ከምቶም ዝስማዕ ገሮም ዝጸሙን ዝጸለዩን ከምኡ ክንከውን ሕጂ እውን ኣምላኽና እምነት ወስኸና። አሜን። ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና። አሜን። ኣብዛ ሰዓት እዚኣ ንሕና ኣብ ብርሃን ኣብ ጽጋብ ኣብ ኩሉ ኣብ ጽቡቕ ነገር ኣለና። ኣብዛ ሰዓት እዚኣ ኣብ ተፈላለየ ኩርናዓት ዓለም ኣብ እህታ ኣብ ስቓይ ኣብ ሓዘን ኣብ መከራ ኣብ ጎዳጉዲ ኣብ ጥምየት ኣብ ጽምኢ ኣብ ጸበባ
زلوا بزحات اللهم مسرف ترلهم نخلو ختتصبق نخلو ختعرض خيل أملاخي خامو كل نجرنا أخا عرفنا نهبك كلنا بركات دينا قدس رنجل مريم كفلنا بركات أبوتاتنا قدسان هوريات دماغ فلنا نبساتا أكبرتي قائماتك ولا تتمكات إلسابيت أبرهاتيان نفس كلهم سماعات إرترانا نفس عرفتها بلنا لحظة كلهم دمام سنة أخبا خايو سخاص أنا نعلنا سلام لي تكبر لنا كم زنا بيت كذا أخا خبكنا لنا بيتنا مخدنا دما مقد حان مقد سلام قركان ناي صباح ناي نجهو أبصلت زت خافل تكبرنا أبسمايات نبرابونا سمكاي قدس من قصات مصا فاد كام تاب سمايكم دمام دريخون علت مقبنا لما هبنا احنا نزودلنا بدلهم كم زحدقنا لهم بدلنا أمسانا ندقلنا كفاد احنا نمبر فتنا يتأتونا من قصنا حيلين كبر نزل علمنا تكايما أمين وزت يا مريم بناي قدس كبريم ملا سلام تا سلام لك له بحلنا خدن قليخي بسقاخون دن قليخي أدي جابير سواد قويتا سراوي سلام لك له السغي كابان سبرقتي خفرك رسقم برغيو وملتا تسقا جابير مساخيو وفست دس بالكي حتى أتناقصر يلنا نفتو ودغي يسكر سس منتانا حرات لمن لنا أمين فتاوي شرقينا ملاك المدان يسكر سس كانيكا كان سريات يدم ساسي أبسا ولدو لبركة ساتي برهان أنتم أبيا كانت وإيديا كنات وران سارقوس أنا تبسمكم كن فتانون تاني يرسين سكلوان سميات زيو مهار النكرسس مال عسد تغطي زيو مهار النكسوس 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 زيو مهار النكرسس كمون بنت أجزتنا مريم مهار النكرسس مال عسد تغطي بنت أجزتنا مريم مهار النكسوس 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 بنت أجزتنا مريم مهار النكرسس بنت أجزتنا مريم مهار النكسوس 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 بنت أجزتنا مريم مهار النكرسس سجى قويتنا يسوع كرسسن فقر إجابه ربون حبرة منفس قدسن أبلع لين أبلع لكل غمن أبلع لزبيت زن عصفن دربن كويني ورد كبرن مسكانا أملاخي خون جابير يقبل له أبسما يعرق صباح نقويو صلاتنا ساعة شدشت جميرنا تشعت كنودينا ناي أدينا أدي تبره دما زحزن زلو صباح نمشت كاب سلسته فرقان مفانوي صلاة فتحت الله عد خدا سلزغنا صباحنا مشت صلاة فتحت الله مو تمزت عملنا نقول يخون مشت مسينا نبتزقبر كنكافل دما أملاخنا يصبح سبات قبرنا بروح مشت قبرنا